ጌና ዘርእሰናይ። እዋ ሓንቲ ቃሉ ዘዝተወለደ፣ እንትርፎ ንዓኺ ንዓይ ዘይለመደ፣ ካብ ነብሱ ናብ ርእሱ ኩሉ ዝፈትወኪ፣ ገለስ ኣለኪ እምበር ዓደይ ገለ ኣለኪ። ለምለም ይማፀንኪ ዘይነፅፍ ባሕሪ፣ ብርያቱ ጅግና ደላይ ናትኪ ክብሪ፣ ነበልባል ካልካልታ ዘይጠፍእ ጓሪ፣ ጎብለል እወ ጎብለል፣ ጎብለል ኣባዳሪ። ኤርትራዊ ኢራብ ፈጣን ኣሳጉማ፣ ነቲካ ትውርወር ከም ማንቲክ ክራማ። ኣንታ ነብሪ ጎልጎል ሃገራዊ ሓበን፣ ንሽኮ ኣጋርካ ስኢነን ዘርክበን። ኒሕ ድዩ ሳምቡእካ ወይ ሳምቡእ እዩ ኒሕ፣ ፍርቂ ከይረገጹ ንስኻ ትበጽሕ። ጠንቋሊ ውሽጥና ተሃን ቀንዲ ልቢ፣ ንሰብ ክብሪ ወሰን ዘሪርካ ትድርቢ። ዘልሓጥ ኣብ ምባሎም መሊስካ ትፈጥን፣ ነቶም ዝሕምበቡ ኣርኪብካ ትጠንን። ዘብዘብ ኣራባራብ ወዮን ዝሃድም፣ መንፈስና ኔራብኡ ምሳኻ ትስጉም። ኣብቲ ኩነት ሳምቡእ ምስ ተፈጥረ ህልኽ፣ መዓት ዘይገመትና ዘርኢት ከም ትበትኽ። ውጡር ሕልናና ረኺብናሉ ምላሽ፣ ኢዶም ምስ ኣልዓሉ ዘበልካዮም ኣላሽ። ኣንታ ማእገር ዓወት ስምረት ሓደ ባህጊ፣ ሰረት ሎሚ ንናይ ጽባሕ ሓድጊ፣ ኣኽቢርካያ ሰንደቕ ዘርኢ ሰናይ ዘንጊ። ካብ ግርማይ ኣስፍሃ መንደፈራ ዝለኣኸልና። ተመሊስናኩም ኣለና ክቡራት ተዓዘብቲ። እዛ ክትሰምዕዋ ዝጸናሕኩም ግጥሚ ናይ ግርማይ ኣስፍሃ ዓንቂ ኣብ 2005 ንዘርእሰናይ ታደሰ ማራቶነር ተቐዳዳማይ ኤርትራ ዝገጠማ እያ እሞ ብዛዕባ እስኪ ተዘክሮታት ን15 ዓመታት ንድሕሪት መሊሰካ ኣለኹ። ኣብ ከመይ ኩነታት ኢኻ ገጢምካያ? ኣሕፅር ኣቢልካ ኣላልየና ዓንቂ። መጀመርታ ነዛ ነዊሕ ዕድመ ዝገበረት ወይ ነዊሕ ዝፀንሐት ግጥመይ ኣብዚ ክሰምዓ ምኽኣለይሲ ናይ ብሓቂ ባዕላታ ግጥሚ ንድሕሪት መሊሳትኒ ኣላ ቀቂድምኻ ማለት እዩ። ሕጂ ልክዕ እወ። በዚ ኣጋጣሚ ከዓ ነዞም ኣብ ኣውስትራልያ ነዛ ግጥሚ ኣብ እቲ ናይ ኮሚኒቲ ሬድዮ ናቶም ኣብ ሜልቦርን፣ ገመለይ እያ ትብል መስለኒ ዘይተጋግየ፣ ዘቃልሕዋ ነመስግኖም። ስለዚ ቀፅል። ብጣዕሚ ነመስግኖም። ብፍላይ ነቲ ኣንባባይ ከዓ ብጣዕሚ ብስምዒት ብከምታ ተፃሒፋታ ዘላ ቅዲ ስለ ዘንበባ ከመስግኖ ደሊ። ሃብቶም ጆቫኒ እዩ ዝበሃል እሱ እውን። ሃብቶም ጀቫኒ፣ እወ፣ ንሃብቶም ጀቫኒ በታ ቅዳ ስለ ዘንበባ እታ ስምዒታ ብልክዕ ገሊፅዋ ኣሎ። ብጣዕሚ እየ ዘመስግኖ። ሕጂ እየ ዝሰምዓ ዘለኹ ንመጀመርያ። ከምቲ ዝበልካ ንብቲ ሕቶ ግን ብሓፈሽኡ ኣብታ እዋን እቲኣ 2015 ኣነ መንደፈራ ነይረ። ክፍለ ሰራዊት 16 ቤት ፅሕፈት እየ ነይረ ሽዑ። ሕጂ ቴሌቪዥን ኣላትና፣ ዝኾነ ኩዕሶ ንሪኤላ፣ ዜና ንሪኤላ፣ ዝኾነ ነገር ብኣ ኢና ንከታተል። እዛ እንታይ ኮይኑ ኣብዚ እዋን እዚ ውድድር ኣሎ ናይ ዘርእሰናይ ታደሰ ኣብ ኬንያ ተባሂሉ። መኣስ እያ ትኣክል እታ ዕለት ክንፅበ ኢና ቀኒና። ምስ ጀመርና ሽዑ ቲቪ ወሊዕና ኣዝዩ ንፁር ዝኾነ ብቻነል እዩ ዝመሓላለፍ ነይሩ። ብጣዕሚ ንፁር በቃ እቲ ኮኔክሽን ናይቲ ቴሌቪዥን ብጣዕሚ ፅቡቕ ነይሩ። ንከታተል ኩላትና ኣባላት ቤት ፅሕፈት ክፍለ ሰራዊት፣ ፋይናንስ ክፍለ ሰራዊት፣ ካልኦት እውን ኣብቲ ከባቢና ዝነበሩ ምሳና ዝከታተሉ ነይሮም። እዚ ሰብ ኩሉ ልክዕ ኮፍ ኢሉ ዝከታተል ስለ ዘሎ እምበር ልቡ ማዕረ ናይ ዘርእሰናይ እዩ ዝሃርም። ናይቲ ሰብ ማዕረ ናይ ዘርእሰናይ ትርግታ ናይቲ ልብሲ ዋላ ኣነ ማለት እዩ። ኣነስ ንክከታተሎም ነቶም ሰብ እውን ኣይክእልን እየ። ጥራይ ንዕኡ ከይሓልፍዎ ይኸይድ ዶ ይኸውን፣ ክኸሉ ከለዉ ክመፁ ከለዉ ይቕልቀል ዶ ይኸውን፣ ኣብኡ ከይድካሲ ጉያ እዩ ዝመፀካ ኖ ትጎይ ዘለኻ እዩ ዝመስለካ ብነብስኻ። ኣብኡ መኣስ እያ ትውዳእ እዚኣ? ካብኡ ንላዕሊ ልክዕ ዋላ ኣብ ኣእምሮ ናይ ዘርእሰናይ እንዳጎየ እንከሎ ልዕሌና ስምዒት ክነብሮ ኣይክእልን እዩ። እቲ ናይ ኤርትራውነት ኣብኡ እዩ ዝርድኣካ። ሓድነታዊ ናይ ስምዒት ዋላ ሓድነቱ ሲ ዋላ በቲ ስምዒት የንፀባርቆ። ማዕረ ቅኒት፣ ማዕረ ቅኒት ንሓደ ንሃገርካ ክውክለልካ ስለ ዝኾነ ክትዕወት እያ ኤርትራ እዩ ዘሎ እቲ ኣብ ኣእምሮና። ከምኡ እንዳበልና ከለና እቶም ተወዳደርቲ ኣዝዮም ሓያላት እዮም። ኬንያውያን እዮም፣ ገለመለ ኢትዮጵያውያን፣ በዓል ቀነኔሳ ዝበሃል ናይ ኣምሓራይ ከዓ ናይዚ ኢትዮጵያዊ ናይ ወዳደራይ ኣዝዩ ንጡፍ ሰብ እዩ ነይሩ። ሕጂ ብጀካ ናቱ ከዓ ካሊእ ስግኣት እውን ብዙሕ ኣይነበረናን። ብሓፈሽኡ ክሪኦ ከለኹ ኣነ እቲ ስምዒት ዘርእሰናይ መወዳእታ በቲኽዎም፣ በቲኽዎም ጥራይ ዘይኮነ ከዓ እቲ ዝሓየለ ወይ እቲ ስግኣት ክፈጥር ዝኽእል ኣብታ ውድድር እቲኣ ቀነኔሳ እዩ ነይሩ። ዝኾነ ዓይነት ሽጣራ ተጠቒሙ ልበይ ዶ እንታይ ዝኾነ ገለ ኢሉ ካብታ መስመር እንዳረኣናዮ እኮ እዩ እንዳጎየ ከሎሲ ውፅእ ኢሉ ሓንቲ ከምዚ ጣሽሙ ኣለዎ፣ ላይን ኣለዎ፣ መኸልከሊ ኣለዎ፣ ከምዚ ጎማ ገለ ገይሮምሉ ገመድሲ ብኡ ጣዕ ኢሉ ሓሊፉ፣ ደኒኑ ሓሊፉ ከይዱ ዝርግሕ ኢሉ ቻው ተዓዊቱ ዘርእሰናይ ኢልና። ከምኡ ንሱ ምስ ወፀ ከምታ ዝበልናያ ከዓ ዘርእሰናይ ወፅዩ። ሕጂ ነታ ስምዒት ናይቶም ናተይን ናይቶም ብፆተይን ኣብኣ ዝነበረ ስምዒት ንዓሲ ንደገ ከተውፅኣ ከም ዘላታ ጌርካስ ደገ ከተቐልቅላሲ ከመይ ጌርካ ብግጥሚ ኢለ እየ ነዚኣ ፅሒፈያ ማለት እዩ። ተስፋ ገብር ፈቲኹማ ክትኮኑ። ዋው፣ ናይ ብሓቂ እታ ግጥሚ ሓያል እንድያ ንባዕላ። እቲ ኣገላልፃኻ እውን ግጥማዊ ኣገላልፃ ጌርካስ ምሳኻ ጠልጠል ኣቢልካና ፀኒሕካ ከምዚ ምስኡ ንጎይ ዘለና። እዚ ኸዓ እቲ ፖየቲክ ኣገላልፃ ተውህቦ እዩ ግጥሚ መስለኒ፣ ስቕ ኢልካ ዝመፅእ ኣይኮነን። ያ ያ፣ ፅቡቅ ኣለኻ። የቐንየልና ስለ ዘካፈልካና። የቐንየልና ከዓ ነዞም ናይ ኣውስትራልያ ብፆትና ንድሕሪት መሊሶምና 2015። እዚ ድሕሪ ምባል እምበኣር ናብቲ ዝቕፅል ኣርእስትና ክንሰግር፣ ልምዓታዊ ገስጋስ ኣብ ዝተፈላለየ መዳያት ኣብ ኤርትራ ኣብ ዝሓለፈ ዓመት ከመይ ይመስል ነይሩ እዩ? እቲ ኤርትራስ ብኮቪድ ጅሆ ኣይተታሕዘትን፣ እቲ ልምዓታዊ ገስጋስ እውን ይቕፅል ነይሩ እሞ እስኪ ብፃይ ቴድሮስ ናባኻ ቁሩብ ገለ ብዛዕባ እዚ ጦብላሕታኻ እንታይ ሰሚዑካ? እቲ ተውለ ናይ ኣካይዳ ናይ ኤርትራ ልክዕ ከምቲ ብመኸተ ዝሓለፈ 22 ዓመታት ዝነበረስ ኣብዚ ዝሓለፈ ዓመት ከ ከምኡ ዶ ቀፂላቶ ኤርትራ ኢልካ ዶ ትግምት? እወ፣ መቸም መጀመርያ ከምዛ ጠልጠል ኣቢልካና ፀኒሕካ ዝበልካያ ንዓንቅስ ኢለ ምስ እየ ክጎይ ፀኒሐ እቲ መግለፂ። ንኩልና እዩ። ጅናይ እውን ከማ ከስተባህለሉ ፀኒሐ መስለኒ እንተዘይተጋጊ። ኤግዛክትሊ። ፅሑፉ ይኹን መግለፂኡ ኩሉ ንዓይ ብጣዕሚ እዩ ዝምስጠኒ። ስለዚ ሲ ፅቡቅ እዩ። ኤርትራ እዛ ዓመት እዚኣ ከምቲ ዓንተወይ ኩልና ኣብ ዝተፈላለየ ማእዝን ክንገልፆ ዝፀናሕና ካብቲ ዓቢ ፀቕጢ ኣብ ቁጠባዊ ኣከያይዳታት ናይ ሃገራት እዩ፣ ናይ ሕብረተሰባት እዩ። ዝተፈላለየ ፀቕጢ፣ ዝተፈላለየ ፀገማት ንዓና እውን ከውርደልና ንቡር እዩ ማለት እዩ። ምስናይ እቲ ዓንተወይ ጀናይ ዝገልፆ ዝነበረ ናይ ተፃዋርነት፣ ክራይሲስ ናይ ማነጅ ናይ ምግባር፣ ፀገማት ናይ ምምሕዳር ብቕዓት፣ ናይ ምውዳብ ብቕዓት ንነዊሕ ዘጥረናዮ ስለ ዘሎ ንሱ ፍሉይ ሕላገት ናትና እዩ። ኣብዚ ለምቅነ እውን ሓድሽ እቲ ላዕለዋይ ሓይሊ ዕማም መኸተ ኮቪድ ዘውፅኦ ሓድሽ መምርሒታት እውን ኣሎ። ኣብዚ ቀረባ መዓልታት ርኢናዮ ኣለና። ኣብ ውሽጢ እቲ ኩሉ ናይ መግለፂ ክንገብሮ ዘለ፣ እቲ ሕብረተሰብ ክገብሮ ዘለዎ ጥንቃቐ ክውሰድ ዘለዎ ረስትሪክሽንስ ካልእ፣ እቲ ሓደ ኣብ ቦትኡ ዘሎ ናይ ልምዓት መደባት እዩ። ናይ ልምዓት መደባት ናይ ማእቶታዊ ንጥፈታት ክቕፅል ከም ዘለዎ ገይሩ ተጓዒዙ ብዚ ዓመት እዚ ማለት እዩ። ምናልባት ለምቅነ እውን ዝረአናዮ ነገር ብሰፊሑ ክንዛረበሉ ንኽእል ኢና። ዲጋታት ናይ ምስራሕ ኩነታት እንድሕር ርኢናዮ ኣብ ዝሓለፈ ናይ መኸተ መድረኽ ከም ዝተዓዘብናዮ ኤርትራ ፈፂማ ጅሆ ኣይትተሓዝን እያ። ጅሆ ናይ ዘይምትሓዝ ጉዕዞ ምንባሩ ርኢናያ ነርና። ምስናይ ኩሉ ዝወረደና ፀገማት ኣብ ዝሓለፈ 20 ዓመት ብውሕዱ እቲ ክህነፅ ዝነበሮ ትሕተ ቅርፂ ምስ ኩሉ ብድሆታቱ፣ ምስ ኩሉ ናይ ምኽርዳና፣ ናይ ምሕናቕና ኩነታት፣ ናይ ልምዓት ጉዕዞና ካብ ወፍሪ ዋርሳይ ይከኣሎ ጀሚርካ ሽዑ ናብ 2002 ዝተበገሰ ክቕፅል ፀኒሑ። ኣብዚ ናይ ሎሚ ዓመት ናይ 2020 ናይ ኮቪድ ግድል እውን እቲ ልምዓት፣ እቲ መሰረታዊ ዝኾነ ናይ ልምዓት ጉዕዞ ከም ዝኸይድ ተገይሩ፣ ትሕተ ቅርፂ ናይ ማይ፣ ናይ ሓደሽቲ ዲጋታት ኣብ ምስራሕ ምዝዛም ዘሎ፣ ኣብነት ናይ ጋሕቴላይ ርኢና ኣለና። ኣብዚ ለምቅነ ክግበር ዝፀንሐ እዚ ዝመፀና ሓበሬታ፣ ኣብ ከባቢ ዓሰብ ዝተጀመረ ኣሎ፣ ሓድሽ ሎሚ ዓመት ዝተጀመረ፣ ክንየው እዚ ማይ ተዋህሊሉ ስለ ዘሎ ብኤርትራ ናብ ልምዓት ናይ ምስጋድ፣ ናይ ሕርሻ ድዩ፣ ናይ ዝስተ ማይ፣ ንሰንዓ፣ ንማኑፋክቸሪንግ፣ ንኢንዱስትሪያዊ መዓላ ዝውዕል፣ ንእንስሳ ዝውዕል ዝኾነ ናይ ዲስትሪቢዩሽን መስመራት ብሰፊሑ ክዝርጋሕ ክንሪኦ ፀኒሕና ኣብዚ ዓመት እዚ። ብኻልእ ምስ ተተካኢ ፀዓት ዝተሓሓዝ ዝተፈላለየ መደባት ክትግበር ፀኒሑ እዚ ዓመት ዝረአናዮ። ኣዝዩ ናይ ተተካኢ ፀዓት መደባት ናይ ፀሓያዊ ድዩ ካልእ ኣብ መስመር ኣብ ሻምብቆታት ፀንሐ። ሎሚ ዓመት እውን እቲ ትግባረ እቲ ናይ ምህናፅ ስራሓት እናቐፀለ ምፅንሑ ካብቲ ሎሚ ዓመት ዝረአናዮ ስራሓት እዩ። ኣብቲ ማሕበራዊ ኣቕርቦት ንብሎ ዝተፈላለየ ክሊኒካት፣ ዝተፈላለየ ናይ ጥዕና ትካላት ብሓፈሻን ናይ ትምህርቲ ምስናይ እቲ ናይ ትምህርቲ ኩነታት ተምሃሮ እውን ምናልባት ኣብ ገሊኡ ምዚ ዘጋጠመ ናይ ሎክዳውን ኩነታት እኳ እንተዘይገይሩ ግን ትካላት ትምህርቲ ኣብ ብዙሕ ከባቢታት፣ ንኣብነት ሓንቲ ዜና ዝረኣኽዋ ነይረ፣ ኣብ ገለ ከባቢታት ሓደሽቲ ልዕሊ 10 ኣብያተ ትምህርቲ ዝተሃንፀሉ ቦታ ነይሩ። ኣብ ፀቢብ ኣብ ሓደ ዞባ፣ ኣብ ዞባ ዓንሰባ ከባቢ ኣብ ንኡስ ዞባ ፎሮ ዶ ትኸውን? ሰሜናዊ ቀይሕ ባሕሪ? እወ፣ ሶሪ፣ ኣብኡ እዩ። ኣብ ካልእ ከባቢታት እውን ተመሳሳሊ ናይ ህንፃ፣ ናይ ማሕበራዊ ቅርቦት፣ ናይ ማሕበራዊ ኣገልግሎታት ትካላት ክህነፅ ምፅንሑ እውን ርኢና ነርና። ስለዚ ኣብቲ ምስናይ ዘጋጠመ እዚ ናይ ግድል ናይ ኮቪድ 19 ኣብ ዝተፈላለየ ፅላታት ትሕተ ቅርፃዊ ስራሓት ኤርትራ ጅሆ ከይተታሕዘት እቲ መንግስቲ ከም ዝሰላሰል ክቕፅል ኣኽኢሉ እዩ ማለት እዩ። ግርም፣ ፅቡቅ ጌርካ ሳመራይዝ ጌርካልና ኣለኻ። እዛ ኣርእስቲ ብምቕፃል ብፃይ ጀናይ ናባኻ እያ። እቲ ልምዓታዊ ገስጋስ ናይ ትሕተ ቅርፃ ስራሓት ብወገንካ ከመይ ተኸታቲልካዮ ወይ ከም ኢንጂነር ከም መሃንድስ መጠን ኣብቲ እቲ ዓውዲ ብቐረባ ንዓኻ ስለ ዝምልከተካስ በዛ ናይ ዲጋ ጋሕቴላይ ኣብ ቀረባ ሚኒስትር ዜና ናይ ኤርትራ ኣቶ የማነ ገብረ መስቀል ዳርጋ 95 ካብ ሚእቲ ኣብ ምዝዛም በፂሓ ኣላ ኢሉ እሞ እዚ ዓብዪ ዓወት እዩ። ከመይ ትሪኦ ንስኻ ብወገንካ? የቐንየለይ ብፃይ ኤልያስ። ከምዚ ብፃይ ቴድሮስ ክገልፆ ዝፀንሐ ኣብ ዝተፈላለየ ፅላታት ዝነበረ ምዕባለታት ብንፁር ክገልፆ ፀኒሑ። ሕጂ ብኳንቲፋይ ከይገበርና ብኣሃዛዊ ክኾን ዘረብ ከይበዝሕ ግን ብዙሕ ከም ዝተሰርሐስ ርኢና ኢና። ሕጂ እቲ ኣብዚ ማሕበራዊ ሚድያ ዋላቶም እቲ መሪሕነት፣ እቶም ዓበይቲ ሓለፍቲ፣ ዋላቶም ኣማእዘንቲ ናይቲ ማሕበራዊ ሚድያ እቲ ቀፃሊ ትዊት ዝገብርዎ ዝፅሕፍዎ ብዛዕባ ልምዓት እዩ። ዋላ ሃገር ኣብ ኲናት እናሃለወት እውን ልምዓት፣ ዋላ ወያነ እዚ ሕጂ ሞታን ዕርበታን እናሃለዎ እንከሎ ብዛዕባ ልምዓት፣ የማነ ገብረ መስቀል ብዛዕባ ልምዓት እየ ትዊት ክገብሩ ዝሪኦ እምበር ናይዚ ኩሉ ኩነታት ከማን ትዊት ኣይገበረን። ሕጂ እዚ እንታይ እዩ እንተኢልና ምስቲ ልምዓት ኢሞሽናል ኣታችመንት ዘለዎ መሪሕነት እዩ ዘሎ እምበር ኣብ ኳሕ ተረንኳሕ የለን። ማለት እዚ ዝብሎ ዘለኹ እቲ ጭብጢ ኣነ ካልእ ጭብጢ ይብለይን። እዚ ከዓ እንታይ እዩ፣ ነቲ ቁጠባ ዶ ምዕባለ ዶ እዚ መንግስቲ ዶ ዝበሃል ሲ እቲ መንግስቲ መሪሕነት ሃሙን ቀልቡ ናብኡ እዩ ዘሎ። ካብዚ ዝዓቢ ጭብጢ የለን። ከይፋሓ ግን ናብታ ዝበልካ ንሕቶ ናይ ጋሕቴላይ ክመፅእ፣ ጋሕቴላይ ከም ካልእ ዲጋታት ናይ ድብላዕ ናይ ማይ ዝስተ ጥራይ ዘይኮነስ ስትራቴጂካዊ ዳም እዩ። ብዓብዩ እቶም ሙሉእ ኣእምሮን ጉልበትን ኣብኡ ዝወፈዩ ይገልፅዎ እኳ ይኽእሉ እንተኾኑ፣ ግን በቲ ዘሎ ኣብዚ ክንገልፆ እንተኮይናስ ካብ ልዕሊ 40 ሚልዮን ኪዩቢክ ሜትር ማይ ክሕዝ ዝኽእል እዩ። 46 ክሳብ 50 እዩ መስለኒ እንተዘይተጋግየ። ብመሰረት ናይ ክቡር ሚኒስትር የማነ ገብረ መስቀል ኣብቲ ትዊት ከዓኒ ልዕሊ 10,000 ሄክታር ካብኡ ክለምዕ ዝኽእል መሬት ተዳልዩ ከም ዘሎ እዩ ማለት እዩ። ሕጂ እዚ ከም ሓንቲ ንእሽተይ ኣብነት እዩ እምበረይ እቲ ናይ ልምዓት ፕሮጀክት ኣዝዩ ሰፊሕ እዩ። ብዓሰብ እውን ከምኡ ይስራሕ ኣሎ። ማለት እቲ ንኢትዮጵያ ዝኸይድ ድፈስ ማይ ዳርጋ ዝበዝሕ ተዓጊቱ እዩ። ሓንቲ ሕጂ ወሲኽካ ሓንቲ ስትራቴጂያዊ ዳም ካልእ ትስራሕ ንዓ ወሲኽካስ ናብ ኢትዮጵያ ዝፈስስ ልዕሊ 75 ሚእታዊት ማይ ተዓጊቱ ክተርፍ እዩ ማለት እዩ ኤርትራ። ብጣዕሚ እዩ ዝገርም። ምስኡ ዝኸይድ ክንደይ ቶን ሓመድ ከዓ ነይሩ። እዚ ኩሉ ዓመታት ዝኸይድ ዝነበረ እዩ። ሕጂ ብላዕሊ ሕጂ ናበይ እቲ ኣንፈት ንቀይሕ ባሕሪ ዝፈሱ ከ ኣለዉ። ሕጂ ንዓኣቶም ንምዕጋት እዩ። ዓሰብ ዓግቲ ኣለዉ። በሽና ቀራውን ክዕገት እዩ። ንበዓል ብኡ ናይ ዓድና ቦታት ዝጠቅም። ስለዚ እቲ ተሓዛ ናይ ልምዓት ናይቲ መንግስትስ ብፅፉፍ እዩ ማለት እዩ። ልዕሊ ኩሉ ከዓ እቲ ተጠሪ ዘሎ ምልከት ናይ ጋሕቴላይ ዳም ክዝከር ኮላስ ርኢና እያ። ሕጂ እቲ ኣብኡ ዘሎ ቴክኒክ ስላብ ስራሕ ኣቢሎም ነቲ ዲጋ ክስርሑ ከለዉ ኣብ ሓፂር እዋን ብስሉጥ ይሰርሕዎ። ሕጂ እቲ ምልከት ተመክሮን ከዓ ተጠርዩ ኣሎ ማለት እዩ። ሕጂ ብሓፈሻ ኣዝዩ ዘዕግብ ስራሕ እዩ ዝብል ርእይቶ ኣለና ኣነ። I'm sure ኣብዚ ናይ ዲጋ ህንፀት ናትካ ባች ኣብ ዩኒቨርሲቲ ኣብቲ ናይ ምህንድስና ዝነበሩ ብዙሓት መንእሰያት ዝሳተፉ ከም ዘለዉ ኣብቲ ስራሕቲ እውን ከምዚ ተኸታታሊ ኣብ ኤሪ ቲቪ ንሪኦ። ሓደ ካብቲ ዘሐጉሰኒ ብወገነይ ኣብቲ ቅድመ ግንባር ተሰሊፎም እዚኦም ሞያተኛታት ናይ ምህንድስና፣ ናይ ህንፃ፣ ናይ ሜካኒካል ኢንጂነሪንግ ድዩ ካልእ ዝተፈላለዩ ዓውድታት ብዝለዓለ ክዋስኡ ክርኢ ከለኹስ ናይ ብሓቂ ባህታን ዕግበትን ይፈጥረለይ። እቲ ምውርራስ ከዓ ብግብሪ ብክኢላዊ መንገዲ ከዓ ይቕፅል ምህላው ክትርኢ ከለኻሲ ውሑስ እዩ፣ ስንቅና የብለካ ማለት እዩ። ምስዛ ናይ ጋሕቴላይ ዝበልካያ ሕጂ ኣብ ባፅዕ እውን እቲ ናይ ማይ ቀረብ ኣዝዩ ውሑስ ይገብሮ። ምስቲ ኣብ ከባቢ ባፅዕ እቲ ፍሪ ትሬድ ዞን ናይ ኢንዱስትሪ ሃብ ወይ ማእከል ክኸውን ዝስርሓሉ ዘሎ ከዓ ብዘይ ማይ ከይሓዝካሲ ክመፅእ ዝኽእል ኢንዱስትሪ ይኹን ካልእ የለን እሞ ንስኻ እውን ኣብቲ ገማግም ዓሰብ ኣብ መራኽብ ከም ኢንጂኒር ኮንካ ትሰርሕ ስለ ዝነበርካ ከመይ ትሪኦ እዚ ብወገንካ? እወ፣ ሕጂ እቲ ኣብቲ ቁጠባ ክትዛረብ ዝያዳ ሰፊሕ እንድዩ፣ ግን እቲ ምዕኑድ ናይ ቁጠባ ቅድም ከተንፅፎም ኣለካ። እዚ ገዛስ እቲ የዕኑድ ቅድም ይቐውም፣ እቲ ካልእ ጎኒ መሸፈኒ እዩ። እቲ መንደቕ ተፈረሰ እቲ ገዛ ኣይትፈርስን እዩ። እቲ ስትራክቸር ድሕር ቆይሙ እቲ ዓንዲ ማለት እዩ። ሕጂ መሰረት ከይሓዝካስ ዚንጎ ኣይትገብርን ኢኻ። እወ፣ ሕጂ እዚ ፀዓት ብሓፂቶም ኢንፍራስትራክቸርስ፣ ናይ ማይ ቀረብ፣ ናይ ፀዓት ቀረብ፣ እቲ ናይ ፅርግያ ቀረባት፣ እዚኦም እቶም ፕሪዮሪቲ እዮም። እዚኦም ዘየለዉ ኣብ ላዕሊ ተጠፊዑ ዝኸይድ ዝፀንሕ ቁጠባ ብሓደ ለይቲ ከም ዓፍራ ተገፊፉ እዩ ዝኸይድ። ሕጂ ነዚኦም እዩ ከዓ እቲ መንግስቲ ዝያዳ ኢንቨስት ዝገብር ዘሎ። ግዜ፣ ኣእምሮ፣ ጉልበት ኣብዚኦም እዩ እቲ ፈሲሱ። ሕጂ ብኸምኡ መልክዕ እንድሕር ርኢኻዮ ብርግፅ እቲ ስራሕ ኣብኡ ኣተኪሩ ስራሕ ምህላው እቲ ግብራዊ ኣብነት ንሪኦ ዘለና እዩ። ናይ ማይ እንተኮይኑ ከም ዝበልካዮ እዚ ናይ ጋሕቴላይ ሕጂ ኣብ ባፅዕ እንድሕር ባፅዕ ከም ከተማ እቲ ወደባት ክሰፍሕ ኮይኑ ዋላ እዚ ናይ ፖታሽ ንባዕሉ ብኡ ወገን እዩ ዘሎ። እዚ ናይ ፍሪ ዞን ትሬድ እውን ብኡ እዩ ዘሎ። ስለዚ እቲ ዲጋ ጋሕቴላይ ብጀካ እቲ ኣብኡ ናይ ልምዓት ምስ ናይ ቃንጫ ሽኮር ዝተሓዝ ድዩ ዋላ ካልእ ብዙሕ ነገር ኣሎ መስለኒ ገዲፍካስ ከም ቀረብ ማይ እውን ሓደ ኣገዳሲ ዲጋ እዩ። ከም ልክዕ ካልኦት ኣብ ዝተፈላለየ ተደኪኖም ዘለዉ ንመፃኢ ናይ ኣግሮ ኢንዳስትሪ ጠለባት ንምምላእ ዝግበር ስራሓት ማለት እዩ። ሕጂ በዚ ነገር ክሪኦ ከለኹ ኣወንታዊ፣ ብጣዕሚ ኣወንታዊ፣ ዕጋቢ ውፅኢት እዩ። እዚ ፕሮፓጋንዳ ወይ ፖለቲካ ኣይኮነን፣ ብግብሪ ዝተሰርሐን ዝስራሕን ዘለን እዩ ማለት እዩ። ግርም። እሞ ዓንቂ ናባኻ ከብላ እቲ ልምዓታዊ ገስጋስ ብዛዕባኡ ዝምልከት ሓንቲ ግጥሚ ኣላትካ መስለኒ። ግጥሚ ከዓ ኩሉ ግዜ ኣዝዩ ገላፂ እዩ እሞ ብኣ ዶ ክንጅምር? ወዳ ፅቡቕ። ኣነ በዛ ዝበልካያ ግጥሚ፣ ኣንጉዕ ክልተ መድረኽ እንድዩ ኣርእስታ እታ ግጥሚ። ሓደ ሃገር ከምዚ ክጥቀስ ዝፀንሐ ኩሎም እቶም ባእታታት ናይ ስነ ቁጠባ፣ ኩሎም እቶም ንብልፅግና ከብፅሑ ዝኽእሉ መሓውራት ስነ ቁጠባ ኣብ ሓደ ሃገር መሰረት ክነብሩ ይኽእሉ እዮም። ግን እንታይ ኣሎ ሽግር? እቲ ሃገር ብናይ ውሽጣዊ ዓቕሙ ባዕሉ ዝገብሮም፣ ኣብ ኤርትራ ከምኡ ዓይነት ስራሕቲ ዝበዝሕ ንጥፈታት ዘሎ፣ ኣብ ሓደ ብተዛማዲ ኩናትን ብኩናትን ዝሕመስ ከባቢ ናይ ግዳም ተሻረኽቲ፣ ናይ ርሑቕ ኣውፈርቲ ክትረክብ ወይ ኣብኡ ክነጥፉ ይፀልዎም ስለ ዝኾነ፣ እቲ ኣቃውማ ናይቲ ፖለቲካዊ ኣቃውማ ናይቲ ከባቢ ምናልባት ከምቲ ዝድለ ክኸውን ኣይክእልን ይኸውን እዩ ይብል ኣነ። ምክንያቱ እዚ ንፈልጦ ፅልዋ ናይ ኩናትን ናይ ምሕማስን ዝነበረ ኩነታት እዩ። እዚ ደበና እዚ ሕጂ ፅሕዩ ስለ ዘሎ፣ ምናልባት እዚ ደበና እዚ ተወዲኡ ስለ ዘሎ፣ ተቐንጢጡ ስለ ዘሎ፣ እቲ ዝናብ ወዲኡ፣ እቲ ውሕጅ ከዓ ዓሪፉ ስለ ዘሎ፣ ኩሉ እቲ ኣዒንቲ ናይ ማዕዶ ህርፋን ኣብ ኤርትራ ከውፍር ዘለዎ፣ ኣብ ኤርትራ ስነ ቁጠባዊ ዕብየት ከምፅእ ዝኽእል ውዕላት ንጥፈታት ብዝግባእ መንገዲ ሕጂ ክኹስኮስን ክዓብን ከም ዝኽእል ትፅቢተይ እዩ ማለት፣ ካብ ሕጂ ትፅቢት ኣለና ኣነ ከምኡ። እምበርከ እቲ ነዚ ዕንቅፋት ኮይኑ ዝፀንሐ ነገር እንድሕር ተኣልዩ፣ እቲ ስግኣት እንድሕር ተኣልዩ፣ እቲ ምጥርጣራት እንድሕር ተኣልዩ፣ ናይ ግድን እዩ እቲ ተበግሶታት ክጅመር። ሕጂ መሻርክቲ የድልየካ እዩ። ኣብ ቁጠባ፣ ኣብ ዕብየት ስነ ቁጠባ ብዙሓት ሃገራት ናይ ማዕዶ፣ ናይ ርሑቕን ናይ ቀረባን፣ ዓበይትን ሓያላትን ንኣሽቱን ከማኻ ዝኣመሰላን መሻርክቲ ስለ ዘድልያኻ፣ እዚ ክኸውን ድሕር ኮይኑ ከዓ እዚ ክንብሎ ዝፀናሕና ንዝኾነ ኣውፋሪ፣ ንዝኾነ ሃብታም ዘጠራጥሮ ዘስግኦ ነገራት ሕጂ ተቐንጢጥሉ፣ እቲ ዘበና ከዓ ከም ዝበልኩኻ ፅሕዩ፣ እቲ ማይ ኣይሂ ወዲኡ እንድዩ። ምናልባት ካብዚ ንላዕሊ እቲ ምትኳስ ክህሉ ትፅቢት ይግበር ማለት እዩ። ናብታ ግጥመይ ክኣቱ ግን እቲ ህዝቢ ኤርትራ ተበግስኡ ኣብ ልምዓት፣ ተበግስኡ ኣብ ህንፃ ሃገሩ፣ ጉልበቱ ከይበቐቐ፣ ግዜኡ ከይበቐቐ፣ ልክዕ ከምቲ ኣብ ኩናት ዝገብሮ ተወፋይነት፣ ዋላ ኣብቲ ማእቶታዊ ንጥፈታት ንዕኡ ዘንፀባርቕ እየ ፅሒፈ ኣነ። ኣንጉዕ ክልተ መድረኽ እያ ትብል ኣርእስታ። ምናልባት ከየንበብኩ ዝብላ እንተኮይነ ክጅምራ እየ እንከለኹ ማለት እዩ። ራይ፣ በዚ ኣጋጣሚ እቲ ናይ ተዘክሮ ክስታይካ ከየድነቕኮ ክሓልፍ ኣይደልን። ያ። ኣንጉዕ ክልተ መድረኽ። ውላድ ሓድነት ልኡኽ ሓፋሽ ህዝቢ፣ ኤርትራዊ ቅኒት ህርመት ሓደ ልቢ፣ መን ኣሎ ከማኻ ንርሑቕ ዘማዕደወ፣ ኣንታ ዋሕስ ሃገር ዕቑባ ዘህላወ፣ ሽደን ኣባ ነብሮ ዘይልካዕ ሚዛኑ፣ ሓላዊ ለበዋ ዘይዓጽፍ ኪዳኑ፣ ሃልኪ ዝቐለብካ ዕለታዊ ማእቶት፣ ደላቢ ምህርቲ ሃገራዊ እቶት፣ መሳልል ታሪኽና ወራሲ ቀዳሞት፣ እንትርፎ መስዋእቲ ዘይትፈልጠካ ሞት። መላግቦ ቅያ ድልድልካ ዘይብተኽ፣ ማእገር ቀጻልነት ኣንጉዕ ክልተ መድረኽ፣ ደጉሒ ፍሽኽታኻ ድምቀትና ዝወልዶ፣ ነባሪ ቀንዴል መብራህቲ ወለዶ፣ ቀጠልያ ክዳኑ ኣብ ምድሪ ቃጸሎ፣ ሓርጸምጸመ ጎበዝ ኣማን ከኣሎ። ጸዋር መስገደል ብድሆ ዘቕለለ፣ የብልካን መግለጺ እንታይ ዝኸውን ተውለ፣ ካሊእ እታ ስምካ ዛጊት ዘይተባህለ። ብሶላ ኣንፈትና ዓንዲ ማእከል ስሕበት፣ ናባይ ወገኑ ከም እዝውቲ ውድበት፣ ተበለጽቲ ይሙቱ ንስኻ ተዓወት፣ ግልጽ ኣይትበሎም የብሎምን ህይወት፣ ውዒልካ ኣብቲ ጎቦ፣ ኣብ ጥርዚ እቲ እምባ፣ ድሙቕ ኮኾብ ከም ጉጅለ ድብራን፣ ሕላገት ቀዳሞት ወራሲ ብርግጽ፣ ሰጋር መስገደል ንዕቤት ትርህጽ፣ መለኮት ውዕሎኻ ንባህሪ ዘግብእ፣ ነጠብጣብ ረሃጽካ መጥለሊ ኣጻምእ፣ መልኣኽ ምድረ በዳ፣ መላኺ ተፈጥሮ፣ ገነታዊ መንፈስ ኦኣሲስ ሳህሮ፣ ወሓዚ ሓይልኻ ፍናንካ ዝቐድሖ፣ ምስ ገነት የጋጊ ኣሰርካ ዝበጽሖ። እንታይ ኢልካዮ ግዜ ንተባህለን ወረን፣ ጽኑዕ ጸዓተኛ ከም ነዊት ትምረን፣ መላፍንቲ ስራሕ ምስ ሃልኪ ትቑረን፣ ኣይትግመት ኣይትምቑነን፣ ኣይትልካዕ ኣይትሽነን፣ ኣይትግምገም ኣይትሽነን፣ ኣይትልካዕ ኣይትሽነን፣ ወትሩ ትኩር ከም ሓላዊ ዓይኒ፣ ወትሩ ትኩር ከም ሓላዊ ዓይኒ። ተዓወት ኣጆኻ። ዓወት። ዋይ፣ ናብኣ ክምለስ ኣለኒ ማለት እዩ። ተዓወት፣ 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 ተዓወት። ያ። ነዊሕ ግጥሚ ዋላ ናይ ምዝካር ዘለዎ ዓቕሚ ማለት ሲ ዩኒክ ታለንት እዩ። This is a unique talent. እቶም ማሰኛታት ናይ ቀደም ወፅዎ እንዲዮም፣ ግን እቲ ማሰ ከዓ ክሳዕ ክንድዚ ነዊሕ ኣይኮነን። እዛ ግጥሚ ከስምዓና ዝፀንሐ ኣመና ነዋሕ ግን ከዓ ነግሒ ዘለዋ፣ ትሃርም፣ ፅቡቕ ትገልፅ። እንታይ ክወፃ እሞ ክሳዕ ዝምለሰና እምበኣር ናባኻ ከነብል ብፃይ ቴድሮስ፣ ልምዓታዊ ገስጋስ ኢና ዘለና። ብዙሕ ተናቒፍናዮ ስለ ዘለና ኣብቲ ብኣሃዛዊ መልክዑ ክግለፅ ተዝከኣል ኩሉ ተዝህልወና ፅቡቕ እንድዩ። ግን ዋላ ምስታ ምስ ብፃይ ጀናይ ሒዝኩማ ዝፀናሕኩም እዛ ዲጋ ደማስ ወይ ናይ ጋሕቴላይ ናይ ደማስ ኤርያ ብሰፊሑ ነቲ ከባቢ ትህቦ ቀረብ ማይ ኣዝዩ ካብ በዓል ግንዳዕ ጀሚርካ ንበዓል ጋሕቴላይ ኔው ናብ ገማግም ክትከይድ ከለኻ ኣብ ውሽጢ እዚ ነቲ ናይ ቁጠባዊ ናይ በዓል ቸሜንት ናይ ገደም ቸሜንቶ ፋብሪካ ኣብ ግምት ኣእቲኻ ብዙሕ ኣሎ ኣብዚ እቲ ተጠቃምነት ክትሪኦ ከለኻ ማለት እዩ። ስለዚ ብጣዕሚ ዓብይ ዓብይ ስራሕ እዩ ዝስራሕ ዘሎ። ምዛ ግጥሚ ናይ ብፃይ ዓንቂ ኣተኣሳሲርካ ዓዲ ፅኑዕ ኪዳን ዝብል ኣተሓሳስባ ኣለኒ። ብሓቂ እቲ ዓንተቦይ ጀናይ እንታይ ይብል ነይሩ ብዛዕባ ቀፃሊ ኣብ ትዊተር ንሪኦ ዘለና ኣብቲ ኤሪ ቲቪ እንድሕር ሪኢኻዮ ብቐፃሊ ቲቪ ኤረ ወላ ካልእ ኣብ ኤርትራ እንታይ እዩ ሰብ በብከባቢኡ ኣብ ልምዓታዊ ስራሕ ተዋፊሩ ከርኳሕ ከርከላሕ ክብል ምስ ዛባን ገረቢናን ምስ ባዴላን ምስ ህንፀትን እምንን ደንጎላን ዝውዕል ሕብረተሰብ ሃገር ሓደ ልምዓታዊ መንግስቲ ኢልካ ክትገልፆ ኣብ ውሽጢ እዚ እቲ ኪዳን ናይ ህዝቢ፣ ኪዳን ናይ ሰራዊት፣ ኪዳን ናይ መንግስቲ ኣዝዩ ይሓስብ። ልምዓታዊ ኪዳን ኢልካ ክትገልፆ ትኽእል ዝነበረ እዩ። ሎሚ ዓመት እውን ኣብ ውሽጢ እቲ ግድላት ናይ ኮቪድ ክቕፅል ምኽኣሉ ብጣዕሚ ሓያል እዩ። ምናልባት ኣብዚ ተኣሳሲርና እቲ ሎሚ ዓመት ዝያዳ ዝጎልሐ ክጎልሕ ዝተኻእለ እዚ ናይ ምውርራስ ጉዳይ እዩ። ለምቅነ ፅቡቕ ስእልታት ክንርኢ ቀኒና ናይዞም መንእሰያት ካብ ኮሌጅ ናይ ሜዲካል ኮሌጅ ወይ ናይ ሕክምና ኮሌጃትና ዝተመረቑ ሞያውያን ጥዕና ሓካይሞም ይኹን ካልኦት ተሓጋገዝቶም ናብ ናይ ክንክን ስኒ ካልእ ብሓፈሻ ኣብኡ ተሃኒፁ ዘሎ ኤርትራዊ ዓቕሚ ዝወራረስ ዘሎ ኤርትራዊ ዓቕሚ ኣብ ኩሉ ኣብ ዲጋ ተኸይድካ ኣብኡ ዝሰርሑ ዘለዉ ኢንጂነራት ኣብ ካልእ ሕጂ ኤርትራስ ብሓቂ ኣነ ዝሓለፈ ዓመት ሰላሕታዊ ሰውራ እየ ዝብሎ ፀኒሐ። መንእሰይ ኤርትራ ሲ ገሊኡ እቲ ምውርራስ ኣብ ገለ ብልጭ ብልጭ ዝብል ነገራት ክርእዮ ናይ ውሑዳት ምትኽኻእ ገለ ዝርእዮ ኣሎ። ግን ብመሰረቱ እዚ ዋርሳይ ወለዶ ሃገራዊ ሓላፍነት ኣብ ዝስከመሉ ደረጃ ይበፅሕ ኣሎ። ኣብ ኩሉ ናይ ልምዓት ናይ ቁጠባዊ ህንፀት መደባት ናይ ምሕደራዊ ኩነታት መንእሰይ ደረጃ ብደረጃ ነቲ ናይ ሃገር ሓላፍነት ይላበሶ ኣሎ። ብግብሪ ድማ ንሱ እዩ ዝሰርሖ ዘሎ። ሃገር ኣውሒሱ ዘሎ ኣብ ሰራዊት ነቲ ሰራዊት ኣቑሙ ዘሎ እንተረኢኻዮ ወለዶ ተኪኡ እዩ። ኣብቲ ካልእ ከምኡ እውን ከምኡ። ስለዚ እቲ ሰላሕታዊ ሰውራስ ይካየድ ኣሎ እሞ ሎሚ ዓመት ኣብዚ ንሪኦ ዘለና ዝተፈላለየ ናይ ልምዓት ስራሓት እውን ብተራ ምትኽኻእ ወይ ናይ ምትኽኻእ ኩነታት ንሪኦ ኣለና። እዚ ካብቲ ክንግምግሞ ንኽእል ኮይኑ ይስምዓኒ። ግርም። ብወገነይ ኣነ እውን እቲ ኣካይዳ ውሑስ እዩ ዘሎ። ጅሆ ኣይተታሕዘትን ኤርትራ ልክዕ ከምቲ ኩላትኩም ትገልፅዎ ዝፀናሕኩም። ብሕልፊ ኣብቲ ወሳኒ ሴክተርስ ናይቲ ቁጠባ፣ ቁጠባዊ ልምዓት፣ እቲ ስርሓት ክቕፅል ፀኒሑ። ንኣብነት እዚ ናይ ኮሉሊ ናይ ፖታሽ ዕደና ዳናካሊ ዝግበር ዘሎ እቲ ገስጋስ ጠጠው ኣይበለን። እቲ ኩሉ ዘድሊ ምቅርራባት ይኸይድ ኣሎ። ኣብ 2021 መጠረሻ ኣቢሉ እቲ ስራሕ ናይ ዕደና ክጅምር እዩ። እዚ ናይ ኮሉሊ ከዓ ቀሊል ክስታይ ኣይኮነን። እቲ ዓቕሚ ዘለዎ እዚ ኣዝዩ ዓብዪ ንነዊሕ ዓመታት ክኸይድ ዝኽእል ኣገዳሲ ከዓ እዩ። ንፈርቲላይዘር እንታይ ኢኻ ትብሎ ንድኹዒ ናይ ሕርሻ ኣብ ዓለም ብዙሕ ጠለባት ዘለዎ ሃይ ግሬድ ከዓ ዝለዓለ ናይ ሳልፌት ኦፍ ፖታሽ ካብቶም ኣዝዩ ጠለብ ዘለዎን ክቡር ከዓ እዩ። ስለዚ እዚ ንኤርትራ ብዙሕ ኣታዊ ከምፃላ እዩ። እቲ ረቨኒው ነቲ ናይ ልምዓት ገስጋስ ክምውል ከኽእሎ እዩ። ኣብ ርእሲኡ እቲ ናይ ስራሕ ዕድላት ዝፈጥሮ እቲ ንመፆ ዘለና ንኣትዎ ዘለና ኪኖ ናይ ጥፍኣት ወያነ ናይ ሰላም ሓድሽ መዋእል ኣዝዩ ደፋኢ ረቋሒ ክገብረሉ ምዃኑ ኣይጠራጠርን። እቲ ካልእ እቲ ኣገዳሲ ናይ ትሕተ ቅርፃ ስራሓት ከዓ እቲ ተጀሚሩ ዘሎ ስትራቴጂያዊ ፅርግያ ካብ ኣስመራ ተበጊሱ በዚ በዓል ብዓንሰባ ገይሩ እንሱራ በቲኹ ንበዓል ባረንቱ ተሰነይ ዝኣቱ ነቲ ስታይ ኣዝዩ ከሕፅሮ እዩ ነቲ ጉዕዞ። እዚ ከዓ ስትራቴጂያዊ ዘብሎ ምክንያት እቲ ካብ ወደብ ባፅዕ ንብል ንኣብነት ንተሰነይ ገፁ ኪንኡ እውን ንኦም ሓጀር ምናልባት ናብ ጎንደር ንሰሜናዊ ኢትዮጵያ ዝኣቱ ስትራቴጂያዊ ፅርግያ ስለ ዝኾነ እዚ ብውሑስን ብዝሓፀረ መገድን ዝስራሕ ዘሎ ስትራቴጂያዊ ፅርግያ ኣዝዩ ዓብዪ ኣበርክቶ ክህልዎ እዩ። ግን ኪንኡ እውን ንምብራቕ ናይ ሱዳን ከሰላ ንርሑቕ እንተጠሚትካ ከዓ እቲ ናይ ባፅዕ ወደብሲ ዳርጋ ንገለ ክፋላት ናይ ደቡብ ሱዳን እውን እቲ ዝቐረበ እዩ ክኸውን። ንቻድ ንሰንትራል ኣፍሪካን ሪፑብሊክ ገፁ እውን ኣብ ናይ ርሑቕ ጠመተ እንተእቲኻዮ ሲ እዚ ፅርግያታት እዚ ኣዝዩ ኣገዳሲ ስትራቴጂያዊ ኣገዳስነት ክህልዎ ስለ ዝኾነ ብኸምኡ እውን እቲ ስራሕ ኣብዚ ግዜ እዚ ጠጠው ዘይምባሉ ይቕፅል ምህላው እቲ ኣብኡ ዝቕሰም ዘሎ ተመክሮ ዝኸፍቶ ዘሎ ናይ ስራሕ ዕድላት ኣብ ግምት ኣእቲኻ ነቲ ቁጠባዊ ዕብየት ናይ ኤርትራ ኣብ ዝመፅእ ዘሎ ዓመታት ኣዝዩ ንቕድሚት ከወንጭፎ ከም ዝኾነ ኣይጠራጠርን። ስለዚ እቲ ሰረት ሓደ እቲ ናይ ውሕስነት ምግቢ ዝተዛረብናሉ ምርግጋፅ ኣሎ። እቲ ዲጋታት እንተሎ መስኖኣዊ ሕርሻ እንተረጋጊፅካ እታ ዓዲ ፉድ ሴኪሪቲ ረጋጊፅካ ኣለኻ ማለት እዩ። ካብ ተመፅዋትነት ኣገላጊልካ ኣለኻ ማለት እዩ። ካብቲ ኣብ ትራዲሽናል እዚ ናይ ዝናብ ዝተመርኮሰ ሕርሻ ወፂኣ ኤርትራ መስኖኣዊ ሕርሻ ሙሉእ ዓመት ምህርቲ ዝሕፈሰሉ ከተረጋግፅ ትኽእል ኣለኻ ማለት እዩ። እዚ ናይ በዓል ዓዲ ሃሎ እቲ ናይ ገርገራ ዲጋታት ዘሎስ ኣብቲ ከባቢ ዘሎ ሕርሻ ብዓይነት ኣዝዩ ኣዘሚንካዮ ኣለኻ፣ ዘመናዊ ጌርካዮ ኣለኻ። እዚ ናይ ሕርሻ ክስታይ ተረጋግፅ ኣለኻ። እቲ ናይ ሕርሻ ከዓ ምስ ማዕረ ጎኒ ጎኑ ከዓ ንኢንዱስትሪ ዘድሊ ኩሉ ትሕተ ቅርፃዊ ምቅርራባት ትገብር ኣለኻ። እቲ ናይ ምስናዕ ናይ ኢንዳስትሪያላይዜሽን ናይ ኤርትራ ኣብቲ ዝቕፅል መድረክ እውን ውሕስነቱ ዘረጋግፅ ሰረታት ተሃኒፁ ኣሎ ማለት እዩ። ስለዚ በዚ ክትሪኦ ከለካ እቲ ስትራተጂ ናይ ቁጠባዊ ልምዓት ናይ ኤርትራ ሲ ዝሓለፉ ነዊሕ ዓመታት ኣብ ግዜ ኩናት እንተኾነ እውን ጅሆ ከይተታሕዘት ፎከስድ ኮይና ኤርትራስ ዳይቨርት ኣይገበረትን፣ ኣይሃውተተትን። እቶም ፀላእትና ከህውትቱና እንዲዮም ዝፍትኑ ነይሮም። በቲ ናይ ወያነ ኣምፁልካ፣ በቲ ናይ ስትራቴጂክ ዲፖፑሌሽን ዓቕሚ ሰብካ ክዘቁ ይፍትኑ፣ በቲ ናይ ሂውማን ራይትስ ዶ ናይ ገለ ፀለመ እናምፅኡ ነታ ዓዲ ብሳንክሽን ብእገዳ እዚ እንታይ ኢኻ ትብሎ ፎሬን ዳይሬክት ኢንቨስትመንት ከም ዝሕረማ ንክገብሩ ኩሉ ዓይነት ፈተነታት ዋላ እናተገብረ ሲ ኤርትራ ጅሆ ኣይተታሕዘትን። ነዚ በጢሳ ቦሎኽ ኢላ ወፅያ ኣብ 2020 ናይ ብሓቂ ምስዚ ኣቐዲምና ዝተዛረብናሉ ናይ ኮቪድ እውን እንተኾነ እውን እቲ ባህርያዊ ሓደጋ ጅሆ ከይሓዘና ምስኡ ናይ ኣንበጣ ተደጋጊሙ ኮታስ ናይ ብሓቂ ዝነኣድ መሪሕነት፣ ዝነኣድ ተሳትፎ ህዝቢ፣ ዝነኣድ ቁጠባዊ መኸተ ንቁጠባዊ ሓርነት እዩ ተራእዩላ እዚ ዓመት 2020 እንተበልና ምግናን ኮይኑ ኣይስምዓንን። እሞ ተስፋ ገብር ዓንቂ ተመሊሱና ከሉ እንተዘይኮይኑ ግን ናብቲ ዝቕፅል ኣርእስቲ ክንሰግር እዚ ናይ ውሑስ ጎደቦ ናይ ምምስራት ራእይ ናይ ኤርትራ ናይ ኣብዚ ዲፕሎማስያዊ ንጥፈታት ሽርክነት ኣብ ምምስራት ኣብቲ ቀጥታዊ ጎደቦ ናትና ይኹን ኣብ ርሑቕ ከመይ ይመስል ነይሩ እስከ ከዓ እንዳሃስስ። ስለምንታይ ኣብዚ ዓመት እዚ እውን ኣገዳሲ ናይ ዲፕሎማስያዊ ንጥፈታት እዚ ብእንግሊዝኛ ሻትል ዲፕሎማሲ ዝበሃል ቅልጡፍ ቅልጡፍ ጉዕዞታት ጌርካ ንኩሉ እቲ ከባቢ ናይ ምርግጋእ ዝተረኣየሉ እዩ ነይሩ። እሞ ብጻይ ቴድሮስ ነዚ ከመይ ትገልጾ? ኣነ ጸኒሐ ክጅምር ጸኒሐ ሲ ብጻይ ጀናይ ዘይዕድል ምሃብክዎ። ፋንታስቲክ። ሓሳባቱ ዘይወስደሉ ሲ። ራይ ጽቡቕ ተባህለ። ንስኻ እውን እታ ዓንኬል እውን ሪቨርስ ንገብራ ማለት እዩ። ቁርተይ እምበር ክሎክዋይዝ እንደ ክኸይድ ጸኒሐ ሕጂ እውን ክሎክዋይዝ እያ ክትከውን። ብሓደ ኢና ዘለና። ቀጽላ ጀናይ። የቐንየለይ፣ ክብረት ይሃበለይ። ኩሉ ሓደ እዩ ነይሩ ማለት ዝያዳ ካባኻ ተማሂረ ክውስኽ ደስ ምበለኒ። ንእሽተይ ከዓ ኣስዕበሉ እምበር እቲ ዕምቆት እውን ዝያዳ ኣባኻ ስለ ዘሎ ከምኡ ምሓሸ። ግን ደሓን ክብረት ሃበለይ፣ የቐንየለይ። እዛ ኣርእስቲ እውን ዝያዳ ክብድ ትብል እያ ንዓይ እኮ። ግን ደሓን። ኣይፋልካ፣ ኣይትኸብደካን እያ፣ ኣጆኻ ጥራሕ። እዚ ክበሃል ዝጸንሐ ሓፈሻዊ ኣብዚ ዝተገብረ ናይ ዝሓለፈ 20 ዓመት ገዛና ዓጺና ዕዮ ገዛና ክንሰርሕ ምጽናሕናስ እቲ ምስ ጎረባብትኻ ተተናኺፍካ ተምጽኦ ረብሓን ጉድኣትን ተመዚኑ ስለ ዝተራእየ እዩ እቲ መንግስቲ ዕዮ ገዝኡ ኣብ ውሽጢ ክሰርሕ ጸኒሑ። ሕጂ ግን እቲ መድረኽ ብስሉጥ ከምዚ ብጻይ ኤልያስ ክትብሎ ዝጸናሕካ ሻትል ዲፕሎማሲ ይትኮስ ኣሎ ማለት እዩ። ሕጂ እዚ ኸኣ ርዱእ እዩ እቲ ምኽንያት። ኣብቲ ከባቢ ዓንቃጺ ዝነበረ ሓይሊ ስለ ዝነበረ ካብ ኣብ ደይ ደረጃኻ ወሪድካ ምስ ደይ መዛኑኻ እንዳተጨራጨርካ ዲፕሎማሲ ክትገብር ምፍታን ከምዚ ስርዓት ወያነ ነጢሮም ኬንያ እንተወስ ንስኻ ኸኣ ከምዚ መንእሰያት ኣላፋቻ ዲና ንብሎ ኢልካ ኬድካ ዲፕሎማሲ ክትሰርሕ መሪሕነት ንሃና ኣይገልጾን እዩ። እቲ ክብርታት ናይ መሪሕነት እቲ መሪሕነት ንሃናስ ዝያዳ ግብራዊ ደኣ እምበር ኣብ ዘይውፅኢታዊ ስሉኽ ሙሉኽ ኣይኣምንን እዩ። ሕጂ እቲ መወዳእታ ግብራዊ ዲፕሎማሲ ክምስረት እንተኮይኑ እቲ ፀያቂ ክእለ ስለ ዘለዎ ተኣልዩ ማለት እዩ። ብግብሪ ሕጂ ርኢናዮ። ሕጂ እንተ ርኢና ኣብ ዝሓለፈ 20 ዓመት ከዓ እቲ ውፅኢት ናይ ቀርኒ ኣፍሪቃ ሰላም እቲ ወያነ ዘማእኽልዎ ዝነበሩ ማለት እዩ። ንሱዳን ኣብ ክልተ ክጨዳ ርኢናያ፣ ንሶማልያ ከምኡ ኣብ ክልተ ክጨዳ ርኢናያ፣ ንኢትዮጵያ ከዓኒ ከምኡ ኣብ ክንድያ ክጭደ ተሓሲቡ ማለት እዩ። ሕጂ ኣብኡ ናባና እዩ ነይሩ። ንየመን ኣብ ክልተ ጨዲድዋ። እዚ እዩ እቲ ዝሓለፈ 20 ዓመት ውፅኢት ወያነ ዘማእኸልዎ ዲፕሎማሲ ናይዚ ከባቢና ማለት እዩ። ወያነ ብኢድ ሓላፍ ዓበይቲ ሃገራት ድሕሪ ዘለዉ ማለት እዩ። ሕጂ እዚ ዴስክ እዚ ሕጂ ናባና ገፁ መፂኡስ ኦልሬዲ ኢትዮጵያ ናብ ሓደ ትመፅእ ኣላ። ንሕና ምስ ኢትዮጵያ ዘሎ ዲፕሎማሲ ምግላፅ ዘድልዮ ኣይኮነን። ናይ ሱዳን ከምኡ ናይ ስርዓት ለውጢ መፂኡስ ሱዳን እቲ ራእይ ናብ ሓደ ክትመፅእ እያ ማለት እዩ። ውዒላ ሓዲራ ኣይተርፋን እዩ። ናይ የመን ኦፍኮርስ ኣብ መስርሕ ኣሎ። ሕጂ እቲ ጂኦፖለቲካል ናይ ሚድል ኢስት ኣላይመንት ይረአ ኣሎ። እቲ ናቱ ሽጣን ቀና ንሪኦ ኣለና። ኣብ የመን እንታይ እዩ ክመፅእ ማለት እዩ። ናይ ፎርማጆ እውን ሶማል እውን ከምኡ ድሕር ኣብ ሓደ ገፃ መፅያ። ሕጂ እቲ ሆርን ኣፍሪቃ ናብ ሓደ ኮማንድ ይመፅእ ኣሎ ማለት እዩ። ሕጂ ኤርትራ ከዓ ወይ እቲ መንግስቲ ኤርትራ ኣብዚ ጉዳይ ቫይታል ሮል ዝፃወት ዘሎ መንግስቲ ኤርትራ እዩ ማለት እዩ። ሕጂ እቲ ሆርን ኦፍ ኣፍሪቃ ናብ ሓደ ጣውላ ክኸብብ ምፍታኑ፣ እቲ ኢጋድ ከዓ ልዕሊ ዝኾነ ግዜ ሕጂ ሞር ፋንክሽናል ንክኸውን ናብ ሴዳ ይእከብ ምህላው ዓቢ ተስፋ ዝህብ እዩ። ሕጂ እዚ እቲ ዲፕሎማሲያዊ ስራሓት ከዓ እቲ መንግስቲ ዝኸፈሎ ዋጋ እዩ። ሕጂ ነዚ በቲ ግሎባል ኩነት ኢና ንቅኖ። ህዝብታት ቀርኒ ኣፍሪቃስ ካብ ትማሊ ጽሙም እንታይ ኣሎ? ኢትዮጵያ ልዕሊ 100 ሚልዮን ዝሓዘት እሳ እያ ዝበዝሐ ፖፑሌሽን ዘላ። እቲ ናታ ኩነታት እዩ ነዚ ቀርኒ ኣፍሪቃ ዝያዳ ጸላዊ። ሕጂ እቲ ምርጋእ ንኢትዮጵያ ብሓይሊ ኤርትራ እናመፀ ናብቲ ከባቢ እንዳለሓመ እንድሕር ከይዱ፣ እቲ ዲፕሎማሲያዊ ስራሓት ብዙሕ ይስራሕ ከም ዘሎን ብዙሕ ተስፋ ከም ዘለዎን ሓደ ባና የርኢ ኣሎ ይብል ኣነ። ከምዚ ይርድኦ ኣነ ማለት እዩ። ብዝኾነ ፅቡቕ መንፀፍ ኢኻ ጌርካላ እዛ ኣርእስቲ። ሕጂ ናብ ብጻይ ቴድሮስ ከነብላ፣ ዲፕሎማስያዊ ንጥፈታት ቀጽሎ ካብዚ ጀናይ ዝገበሮ መእተዊ። ብጣዕሚ ፅቡቕ ኣንፈት ኣትሒዝና ኣሎ ማለት ኣብዚ ዓመት እዚ እቲ ብሓፂሩ ክንብሎ ንኽእል እቲ ተራ ኤርትራ እናጎልሐ ምምፅኡ እዩ ማለት እዩ። ኣብ ውሽጢ እዚ ካብ መጀመርያ እዚ ዓመት ጀሚርካ ቀፃሊ ኤርትራ ኣብቲ ዞባ ሰላምን ምርግጋእን ንክሰፍን ከም መሪሕ ኮይና ትሰርሕ ከም ዘላ፣ ሻትል ዲፕሎማሲ ዝበልካዮ ዑደታት ናይ ዲፕሎማሲ ናይ ብፆትና ናይ ሓለፍቲ ዲፕሎማሲ ኤርትራ ኣብ ግብፂ ጀሚርካ ሱዳን፣ ሱዳን፣ ኢትዮጵያ እናበልካ ኣብቲ ብሓፈሻ ኣብቲ ዞባ ቀይሕ ባሕሪ ዝግበር ዘሎ ንጥፈታት ርኢና ኣለና። ኩልና ከም ንፈልጦ ንዝክሮ ነቲ ኣብ ቀዳምነት ናይ ዝምድና ኤርትራ ወይ ኣብ ስትራቴጂ ዝምድናታት ኤርትራ ዝስራዕ ከባቢ እዚ ወላ ኣብቲ ስትራቴጂ ምህናፅ ውሑስ ጎደቦ ዝበሃል ኣብ ቀዳምነት ዝስራዕ እዚ ጎደቦና ስለ ዝኾነ እዚ ሓደ እቲ ቀርኒ ኣፍሪካ ንብሎ ከባቢ፣ እቲ ካልኣይ ዝተፋሰስ ኒል ምስኡ ድማ እቲ ዞባ ቀይሕ ባሕሪ ዝበሃል ኣብ ቀዳምነት ናትና ተሰሪዑ ኣብኡ ስለ ዝስራሕ ንሱ ድማ ንኩሉ ንልምዓታውን ድሕነታውን ጉዕዞና ኣብ ቀዳማይ ወሳኒ ቦታ ስለ ዝኾነ ኣብኡ ቀፃሊ እዩ ሓያል ስራሕ ክስራሕ ፀኒሑ ዝሓለፈ ዓመታት። ሎሚ እውን ከምኡ ኣብዚ ሕጂ ዘለናዮ መድረክ ሎሚ እውን ዝያዳ ዝተፀባረቀ እታ ደሴት ሰላም፣ ደሴት ስግኣት፣ ደሴት ሰላምን ደሴት ርግኣትን ስታቢሊቲ፣ ቢከን ኦፍ ስታቢሊቲ ኤርትራ እያ። ኤርትራ ድማ ንበይና ደሴት ሰላም ኮይና ክትዋፅኦ ክትነብር ስለ ከምዘይትኽእል ሓያል ግንዛቤ ስለ ዘሎ ኣብዚ ብዙሕ ክስራሕ ፀኒሑ እዩ። ኦፍኮርስ ምዚ በቲ ሓደ ወገን ንሕና ከምዚ ኢልና ክሰርሕ ከለና ሓንከርቲ ድማ ኣለዉ። ብቐፃሊ ነቲ ዞባ ክሕንክርዎ ዝደልዩ ናይ ቀረባ ናይቲ ዞባን ካብ ዞባ ወፃኢ ዝተፈላለየ ኪዳናት ስለ ዝፀንሐን ዘሎን እዚ ናቶም ፉትፕሪንትስ ኣይሰኣናዮን ሎሚ ዓመት ኣብዚ 2020 እውን። ስለዚ ኣብዚ ጉዕዞ ናይ 2020 ብዙሕ ናትና ዲፕሎማስያዊ ንጥፈታት ኣብቲ ጎደቦና ይኹን ኣብቲ ሃገራዊ ትካላት ኣብ ዝተፈላለየ ቦታታት ሓያል ዲፕሎማስያዊ ንጥፈታት ምንቅስቃሳት ርኢና ኢና ማለት እዩ። ግርም፣ እሱ እዩ። ፅቡቅ ጌርኩም ኣቢልኩም ኣለኹም። እቲ ንጥፈታት ኣብዚ ዝሓለፈ ዓመት ዝተራእየ ሲ መቐፀልታ ናይቲ ካብ 2018 ዝጀመረ ንፋስ ናይ ሰላም ምስ ስምምዕ ሰላም ኤርትራን ኢትዮጵያን፣ ድሒሩ እውን ትራይፓርቲት ንኤርትራ፣ ኢትዮጵያ፣ ሶማልያ ዝሓወሰ፣ ሓፈሻ እቲ ናይ ኤርትራ ፃዕሪ ናይ ቀርኒ ኣፍሪቃ ውሑስ ጎደቦ ናይ ምግባር፣ ናይ ሰላምን ርግኣትን ሽርክነትን ጎደቦ ናይ ምፍጣር ፃዕርታት መቐፀልቱ እዩ ነይሩ እዚ ዓመት እዚ። ግን ኣብዚ ዓመት ከዓ እቲ ቀፂልና ንሪኦ ኣርእስቲ ምስዚ ጥፍኣት ናይዛ ሰራም ጃንዳ ፈጢርዎ ዘሎ ሓድሽ ፖቴንሻልስ፣ ሓድሽ ዕድላትን ኦፖርቹኒቲስ፣ ንሪኦ ዘለና ገለገለ ቻለንጅስ ከዓ ክንድህስስ ኢና። ክሳዕ ሕጂ ግርማይ ኣስፍሃ ኣይተመለሰናን ኣሎ ምስለኒ፣ ቴክኒካዊ ፀገማት ኣጋጢምዎ ኣሎ። ኣብ መንጎኡ ተተሓወሰና ፅቡቅ እዩ። እንተዘይኮነ እቲ ዘተና ክንቅፅል ኢና ክሳዕ ዝምለሰና። ኣረ ክንቅፅል ኢና ክሳብ ዝሰልጦ። ዝኾነ እቲ ናይ ቀይሕ ባሕሪ ሬድ ሲ ቤዝን ሓደ ኣገዳሲ ዞባ እዩ። ኣብኡ መርገፅ ናይ ኤርትራ ንፁር እዩ። 11 ነጥብታት ኣለዋ። ነቲ ቀይሕ ባሕሪ ውሑስ ምግባሩ፣ ውሑስ መተሓላለፊ ምግባሩ፣ እቲ ሽርክነት ምስ እዘን ናይ ዓረባውያን ሃገራት ኣብቲ ወሽመጥ ዓረብ ዘለዋ፣ በዓል ስዑዲ፣ ኢማራት፣ የመን፣ ብወገን ናይ ኣፍሪቃ ዘለዋ ሃገራት እውን ካብ ግብፂ ጀሚርካ ሱዳን፣ ኤርትራ፣ ጅቡቲ፣ ሶማልያ ዝሳተፍኦ ሓደ ማሕበር ወይ ውድብ ተፈጢሩ ኣብኡ ኣበርክቶ ናይ ኤርትራ ብንፁር ኣብተን 11 ነጥብታት ዘለወን ናይ ፕሪንሲፕልስ፣ ናይ መትከላት ናይ ኤርትራ ኣጠማምታ ኣብ ፀጥታ ናይ ቀይሕ ባሕሪ፣ ምእንቲ እዚ ኤርትራ ብንጥፈት ትዋሳእ ምህላዋ፣ ንሕና ኣብቲ ቀይሕ ባሕሪ ኣገዳሲ ስትራቴጂያዊ ቦታ ኣለና። እቲ ማሕንቆ መተሓላለፊ ኢና ዘለና። ነዊሕ ገማግም ኢና ንውንን። ስለዚ ንዓና ብጂኦፖለቲካ ይኹን ብቁጠባዊ ረብሓታት እውን ኣለዎ። እቲ ኣብ ቀይሕ ባሕሪ ዝግበር ወፍርታት፣ ፍሪ ትሬድ ዞን ንብሎ፣ ወደባትና ከም ዓበይቲ ሃብስ ወይ ማእከላት ናይ ንግድን ናይ መራኽብ ዝፅዕናሉ፣ ዝራገፋሉ፣ ዝተሓላለፋሉ፣ እቲ ፍሪ ትሬድ ዞን ዝበሃል ኮታሲ እቲ ፖቴንሻልስ ናይ ኤርትራ ኣዝዩ ዓብዪ ስለ ዝኾነ ነዚ ቀይሕ ባሕሪ ፀጥትኡን ብልዑል ትኹረት ዝወሃቦ እዩ። እቲ ካልእ ከዓ ቀርኒ ኣፍሪቃ ንምውሓስ፣ ውሑስ ጎደቦ ንምግባር ፀጥታን ሰላምን፣ ምስዚ ናይ ወያነ ምግላፍ ካብቲ ፀወታ ጌም ኦቨር ዝተኣሳሰር ስለ ዝኾነ፣ ኣይ ቲንክ ናብታ ናይ ወያነ ምግላፍ ኣብ ዝሓለፈ ወርሒ ዝረኣናዮን ዝበስሮ ሓድሽ መዋእል ናይ ሰላምን ክህሉ ዝኽእል ንሪኦ ዘለና ኣብዚ መጠረሻ ሓደ ሓደ ስግኣታት ወይ ቻለንጅስ፣ ብድሆታት ኣልዒልና ክንዛረብ፣ ብኣ ጌርና ናብቲ መዛዘሚ ክንኣቱ፣ እታ መድረኽ ናብኣ ክነስግራ ኢና እሞ፣ ሓዲኹም ርእይቶ ሃበላ። እዛ ናይ ዕርበት ናይዛ ጃንዳ ከመይ ርኢኹሞ? ዘሕድረልኩም ጦብላሕታታት፣ እቲ ሓደ ሓደ ንዕዘቦ ዘለና ኣብዚ ቀረባ ግዜ ከዓ ርእይቶታትኩም ኣካፍሉና። ጀናይ፣ ብኣኻ ዶ ክጅምር? እወ፣ ከምዚ ዝበልካዮ እዩ። ኣብ ውሽጢ እዚ ዓመት ሓደ ካብቲ ብዙሕ ዓበይቲ ነገራት ኣጋጢሙ እንዲ ብደረጃ ዓለም ማለት እዩ። ሕጂ ብደረጃ ናይ ሃገርና ወይ ኣብ ሙሉእ ዓለም ዘለና ኤርትራውያን ማለት እዩ ዘለና ንሃሉ ከም ዓብዪ ኣጋጣሚ ወይ ንሪኦ ጉዳይ ጥፍኣት ናይ ጃንዳ ህውሓት እዩ ማለት እዩ። ሕጂ እዚ ናይ ጃንዳ ወያነ ጥፍኣት ዝያዳ ኣብቲ እቶም መራሕቲ ተወጊኡ ተታሒዙ ወይ ሞይቱ ዘይኮነስ እሱ እውን የገድስ እንድዩ፣ ግን እቲ ህውሓት ዝበሃል ሲ ከም ኢንስቲቱሽን ምጥፍኡ ቀንድን ዝዓበየን ዘገድስን። ብድሕሪኡ ከዓ እቲ ኣተሓሳስባ ናይ ህውሓት ማለት እዩ። ብሰለስተ ክንሪኦ ንኽእል ኢና። ቅድም እቲ ሊደርሽፕ ክጠፍእ ኣለዎ፣ ምክንያቱ እቲ ሊደርሽፕ እዩ እቲ ስፖይለር ማለት እዩ። ኔክስት ለቨል ከዓኒ እቲ ህውሓት ዝብል እቲ ውዳበ ጥርናፈ ናቶም ኔትወርክ እሱ ክብተኽ ኣለዎ። ብሳልሳይ ደረጃ ከዓኒ እቲ ኣተሓሳስባ ማለት እዩ። እዞም ሰለስተ ነገራት እዚኦም ድሕር ጌርካ እዩ እቲ ዞባ ዝፀሪ። ምክንያቱ እቲ ዝሓለፈ ኩሉ ዓመታት ዝረኣናዮ ኩላህና ንዕዘቦ ዝነበርናስ ዝመፅእ ዝነበረ ዕግርግር ብሰንኪ ናይዚኦም ጉጅለ እዚኦም ዝነበረ ኣካይዳ እሶም ዝፈጠርዎ ምዝንባዕን ስለ ዝኾነ ማለት እዩ። እቲ መስርሕ ሕፅቦ ዝበሃል ብከምዚ ክኸይድ እዩ ማለት እዩ ኣነ ዝርድኦ። ካብዚ ዘይፍለ እቲ ናቱ ዘስዓቦ ኩነታት ናቱ ኣልግባብካ ክጥቀስ ዝከኣል ሕጂ ድሕሪ እቲ ዝተኻየደ ካብ መቐለ እውን ምጉሓፍ እዚ ዝግበር ዘሎ ናይ ሶሻል ሜድያ ምውቃዕ ዘረባ ኣሎ። ኣብቲ ደቀቕቲ ነገራት ከይወረድና እዚ ናይ ምጥፍፋእ ንብረት ስርቂ ወዘተረፈ ዝበሃል እውን ኣሎ። ኣብኡ ልኾ ኣልጊበ ክምልሳ ተኮይነ ክፋል ናይቲ ሌጋሲ ናይቲ ጃንዳ ህውሓት ገዲፋቶ ዝኸደት እዩ። ብድሕረይ ኣይጠዓማ ወይ ድሕረይ ሳዕሪ ይብቆላ ወይ ኣነ ዶኾን ምሓሽኩ ኢሉ እቲ ሰብ ኣብ ስምዒታቱ ገለ ንምፍጣር ኣብኡ ዝነበሩ ሰረቕቲ 20 ዓመት ሰብ ቀቲሎም ዝተኣሰሩ ከይተረፈ ዝተኾኑ እዮም ዝዛረቡ ነይሮም። ሕጂ ነቲ ከተማ ሕንፍሽፍሽ ፈጢርካስ ዘየለ ስእሊ ፈጢርካ ነቲ ህዝቢ ካልእ ምጥርጣር ምፍጣር ካልእን እዩ። ግን ህዝቢ ትግራይ ጎረቤትና እዩ። እዚ ካብ ኣሽሓት ዓመታት ጎረቤትና ነይሩ፣ ብሕጂ እውን ክህሉ እዩ። ንሕና ነዚ ኣይንክሕዶን ኢና። ዋላ 10 ግዜ ብዛዕባ ትግራይ ንፅሓፍ እምበር ነቲ ህዝቢ ከም ጎንን ጎረቤትን መሻርክቲ ቁጠባን ናይ ከባቢ እዩ። ካብቲ ናይ ሆርን ኣፍሪቃ ዘሎ ናይ ቁጠባ ኢንተግሬሽን ዝበሃል ዘሎ ካብኡ ተነፂሉ ዝረአ ኣይኮነን። ዋላ መንግስቲ ኤርትራ ደኣ ዲጋ ወይ ፅርግያ ናብ ትግራይ ሰጊሩ ኣይስራሕ እምበር እቲ ንትግራይ ዘእቱ ፅርግያታት ካብ ባፅዕ ኣትሒዝካ ኩሉ እዚ ናይ ኢግራ ደምሒና ቆሪፁ ዓዲ ቀይሕ ዝኸይድ በሎ ብደቂ ምሓር ኣቋራጭ ማይ ሓባር ገይሩ ዝኸይድ በሎ መንግስቲ ኢንቨስት ገይሩ ኩሉ መንገድታቱ ንትግራይ ኣቕኒዕዎ ኣሎ። ስለዚ ንህዝቢ ትግራይ ሲ ኣብቲ ዝመፅእ ዘሎ ፊውቸር ናይ ቁጠባዊ ምሽራኽ ዝግበር ብደረጃ ዞባ ካብኡ ነፂሉ ኣይረኣዮን። ኢንቴግራል ፓርት ናቱ እዩ። ስለዚ ህዝቢ ትግራይ ኣብዚ ንእግረ መንገደይ ምስ ናይ ሓድሽ ዓመት ዝብሎ ዝደሊ እንተ ደኣ ሃልዩ ነዚ ኣብ ግምት ኣእትዩ ኣብቲ መስርሕ ሕፅቦ ኢዱ ሓዊሱ ክሰርሕ እዩ ማለት እዩ። ኣብቲ ሓድሽ መድረኽ፣ ሓድሽ ዘመን፣ ሓድሽ ሰላም ሲ ኢንጌጅ ክገብር ኣለዎ ይብል። ካልእ ዝብሎ ተሃልዩ ንኩላህና ንኩላቶም ኣይ ሚን መሪሕነት ህዝቢ፣ ሓይልታት ምክልኻል ብዓብዩ ከዓ ኩሎም ተወፊዮም ቅድሜና መንገዲ ኣይጠፍኣና ዘርእዩና ዝነበሩ በዚ ኣጋጣሚ ናይ ሓድሽ ዓመት እንቋዕ ነዚ ክንርኢ ኣብቅዓና፣ እንቋዕ ሓጎሰና ክብል ደሊ። ሓጎስ ኩልና ናይ ኩልና ስምዒት እዩ። ብጻይ ቴድሮስ ጽቡቕ መንጸፍ እንድዩ ገይሩ ዘሎ ብጻይ ጀናይ። ምስዚ ዕርበት ናይዛ ጃንዳ እዚ ኣብዚ ቀረባ ንሪኦ ዘለና ሓጎጽጎጽ ንሕልፊ ብናይ ምዕራብ ሚድያ ገለገለ ናይ ፖለቲካ ሓይልታት ኣብቲ ናይ ሰብኣዊ መሰላት ኣብ ጀኔቫ ዘሎ እዛ ሚሸል ባሸለ ዲኻ ገለ ትብላ ዝውፅእ ዘሎ መግለፂታት ሲ ንዕኡ ብኸመይ ምገለፅካዮ? መጀመርያ እንኳዕ ምዛ ብጻይ ጀናይ መዕፀዊ ዝገበራ እንኳዕ ኣብዚ ኣብቅዓና፣ እንኳዕ ሓጎሰና፣ እንኳዕ ግብኣተ መሬት ናይዛ እክይቲ ጃንዳ ኣርኣያና ኢና እየ ክብል ዝደሊ። ዝገርም እዩ። ዝሓለፈ ወርሕን ገለን ዝኸውን ኣብ ከምዚ ኣዕሊልና ነርና እቲ ዝተፈጥረ ኩነታት ኣብዚ ቀርኒ ኣፍሪካ ቲቪ። ኣብቲ ቅድሚያ ሽዑ ዝነበረ ዓዶኽዶኽ ናይቶም መራሕቲ ጃንዳ ዝክሮ ኢና። ኣብ ሓፂር እዋን እቲ ሓይልታት ሰራዊት ኢትዮጵያ፣ እቲ ናይ ፌደራላዊ ሰራዊት ፀራሪጉ መቐለ ክቆፃፀር ምኽኣሉ፣ ነቲ ብመንፅር እቲ ዝነበረ ዓጀውጀውን ፈኸራን ሃቐነታት እውን ሚሳይላት እውን ፈቲነን ድየን ክሰዳ ናብ ኣስመራ ናብ ካልእ ከባቢታት ናይ ኢትዮጵያ። ስለዚ እዚ ምስዚ ኩሉ ዝተራእየ ዓዶኽዶኽ እታ ጃንዳ ካብ 2015 ጀሚሩ ገይቦ እምበር ካብ ዝበሃል ፀወታ ኣብቂዓስ ትም ኢላ ኣብ ፅላሎት ተቐይራ ምንባራ እዩ ዘረዳእካ። ምስዚ ዝተኣሳሰር ንሕና እንታይ እዩ እዚ ብፍላይ ኣብ ሃገራት ምዕራብ ዝረአ ዘሎ ምዕብላኽ እንታይ እዩ? ሓደ እዚ ከም ዝመስለኒ ስነ ኣእምራዊ ቅልውላው ፈጢሩሎም ይኸውን እዩ። ስለምንታይ ንሓደ 20 ዓመት ኩሉ ጌርካ ዝሓብሓብካዮ ከዳሚ ከምዚ ከም ናይ ካርድ ወረቐ ገዛ ፈርከሽከሽ ኢሉ ክዓርብ፣ ነዚ ዞባ ከም ከዳሚ ተቆፃፂሩሎም ክለኣኸሎም ዝፀንሐ ከዳሚ፣ ብከምዚ ዓይነት ብሓፂሩ ክድምሰስ ክጠፍእ ስለ ዘሸግሮም ክኣምንዎ እቲ ወፍርታቶም እውን ብላሽ ክበነን ክርእይዎ እንከለዉ የሰንብዶም ይኸውን እዩ። ብኻልእ እዚ ኣንጻር ኤርትራ ዝቐንዐ ሓያል ጎስጓስ ኣሎ ምስዚ ተኣሳሲሩ። ኣነ ዝተኣማመነሉ ነገር እንተሎ፣ ብመንገዲ ጃንዳ ኣቢልካ ክትግበር ዝተፈተነ ናይ ሬጂም ቼንጅ፣ ናይ ስርዓት ናይ ምቕያር ፕሮጀክት ነይሩ ኣንጻር ኤርትራ ዝቐንዐ። ነዚ ፕሮጀክት እዚ ድማኒ ኤርትራዊ ገጽ ክኾንዎ ዝተሓጽዮም ክሕብሐቡ ዝጸንሑ፣ ብስም ተቃውሞ፣ ኩሉ ዓይነት መልክዓት ካብ ናይ ቀቢላን ናይ ዓሌት ወይ ናይ ብሄር፣ ካብ ናይ ሃይማኖታዊ ጥሩፍነት፣ ካብ ካልእ ፖለቲካዊ ጠቀስ፣ ካብ ግዜ ናይ ሰውራ ኤርትራ ወይ ሓርነት ኤርትራ ኣብ ዝተረጋገጸሉ ቅድሚኡ ዝነበሩ ናይ ሳግም ቀጽል ተባሂሎም ናይ ጀብሃ ወይ ናይ ተጋድሎ ሓርነት ኤርትራ ተረፍ ዝነበሩን ካልኦትን ሓዋዊስካ ኩሎም እዚኦም ዘይተፈተነን ኣብ ኢትዮጵያን ኣብ ትግራይን መወዳእታ ድማ ምስ ምጥቕላል ጃንዳ ኣብ ትግራይን መቐለን ኣብኡ ምስኣ ተጠቓሊሎም ዝጸንሑ ናይዚኦም ምድምሳስ ብሓቂ እቲ ብፍጹም ምኽሻፉ ፕሮጀክት ሬጂም ቼንጅ ኣብ ቅልውላው ኣእትይዎም ከድሕንዎም ድማ ፍትኑ ቀንዮም። ሰብ ከህድሙ፣ ካልእ ክገብሩ፣ መዋፅኦ ክፈጥሩሎም። ሕጂ ሓደ ዓቢ ክፋል ናይዚ ዝግበር ዝቐነየ ዕምብረ፣ ኣንጻር ኣብይ ይምሰል፣ ኣንጻር ካልእ እቲ ፌደራላዊ መንግስቲ፣ ኣንጻር ኩናት ጸሊእካ ወይ ናይ ሰብኣዊ ድሕነት ጉዳይ፣ ህዝቢ ንምድሓን ዶ ካልእ ዶ ኩሉ እዚ ዝግበር ጸንሐ። ብናተይ ኣገማግማ ገለገለ እውን ሓበሬታታት ዝረኸብኩሉ ካብ ገለ ናይ ኤውሮጳዊ ሕብረት ወሲኽካ ኩሎም እዚኦም እዚ ኤሪትሪያን ኦፖዚሽን ተባሂሉ እሞ ተሓጽዩ ዝጸንሐ ስርዓት ክቕይር ኣብ ኤርትራ እዚ ምስኦም ዝተኣሳሰር እዩ እዚ ዕምብረ ማለት እዩ። ስለዚ እቲ ናይ ኢትዮጵያ ኩነታት ገዲፍካ እቲ ናይ ሕግን ስርዓትን ናይ ምንጋስ ፕሮጀክት ተባሂሉ ብመንግስቲ ኣብይ ዝተገብረ ባዕሉ ወያነ ኣብ ዝወልዖ ኤርትራ ዘይተሳተፈቶ ጉዕዞ እዚ ንዓና ኣብኡ ንምኽሳስ ዝግበር ንምጽንባር ዝግበር ጠቐነን ክስን ሕሉፍ ሓሊፍዎ ህዝቢ ኤርትራ ድስቱን ኩስኩስትን የስንቕ እምበር ሒዙ ዘይናቱ ክወፅእ ዘይተባህለን ዘይተገብረን ንዓና ኢምፕሊኬት ናይ ክገብረና ዘይተፈተነ ዘረባ የለን፣ ካብ መንግስታት ይኹን ካብ ካልኦት ኣካላት። እዚ ምሳና ክተኣሳሰር ከሎ እዚ ገጾም ዝሓሰብዎ ፕሮጀክት ምቅባፅ ኮይኑ ስለ ዝተረኣዮም እንተተኻኢሉ እውን ነዞም ተቃወምቲ ኤርትራ ዝበሃሉ ከዳዓት ንዕኦም ከመይ ጌርካ ኣድሒንካ ተውፅኦም ናይ ከምኡ ዓይነት ምትእትታው ፈተነ ምንባሩ እዩ ዝረኣየኒ። ካብዚ ወፃኢ ኦፍኮርስ ዞባዊ ተፃወትቲ ኣለዉ። ኩሉ ሻዕ ኣብ ውሽጢ እዚ ምናልባት ምስቲ ዲፕሎማስያዊ ኩነታት፣ ምስቲ ናይ ዝምድናታት ኩነታት፣ ናይ ምህናፅ ውሑስ ጎደቦን ናይ ሓንከርቲ ተራ ኣብዝን ኢልካ ክትዛረብ ከለኻ ምናልባት ሕጂ ምስ ሱዳን ዘሎ ሓደ ሓደ ሕቕታታት ክትዛረበሉ ትኽእል ኢኻ። ነዚ ዝደፍእዎ ወገናት ክህልዉ ከም ዝኽእሉ እሞ እቲ ዞባ ከምቲ ንሕና ኩልና ንሓልሞ ሓደ ሰላማውን ርጉእን ሽርክነታውን ዞባ ንኸይከውን ዝግበር ነገራት ኣሎ። ስለዚ ከምቲ ብጻይ ጀናይ ዝበሎ መሪሕነት እቲ ውዳበን እቲ ትካልን ኣተሓሳስባን ናይ ምሕጻብ ፕሮጀክት ቀጻሊ እዩ። ግዜ ድማ ክሓተና እዩ። ስለምንታይ ሓደ ዓቢ ግድል ኣብ ውሽጢ ኢትዮጵያ ፈጢርዎ ዘሎ ጸገማት ናይ ምትፍናን ንትኹል ምትፍናን ተባሂሉ ዝግለጽ ከቢድ ሃሰያ ስለ ዘሎ እታ ጃንዳ ጠፊኣ ኣላ፣ ግን እቲ መስርሕ ቀጻሊ እዩ። ስለዚ ስታት እዩ ክንሪኦ ንኽእል መስለኒ። ልክዕ ከምዚ ዝበልኩምዎ እዩ። ቅድሚ ጅስ ዳርጋ 6 ወርሒ ኮይኑ ዘሎ ኣብ 2 ዓመት ናይቲ ምፍራም ናይ ስምምዕ ሰላም ኤርትራን ኢትዮጵያን ኣብ ሓምለ 2018 ዝተፈረመ ኣብ 2 ዓመቱ ኣብ ሓምለ ናይዚ ሒዝናዮ ዘለና ዓመት ዝተጻሕፈት ሓተታ ነይራ ናይ ሓዳስ ኤርትራ ታሪኻዊ ስምምዕ ሰላምን ምሕዝነትን ኤርትራን ኢትዮጵያን ትብል ነቲ መስርሕ ጉዕዞ ናይ ሰላም ኣብ ዝሓለፈ 2 ዓመት ብኸመይ ክሓልፍ ከም ዝጸንሐ። ሕጂ እቲ ስምምዕ ታሪኻዊ ምዃኑ፣ ዓቢ ዓወት ምዃኑ፣ ንኤርትራስ ማዕረ እቲ ናይ 91 ናጽነት ዘምጽአ ታሪኻዊ ዓወት ማዕሪኡ ዝስራዕ ብኻልኣይ ደረጃ ማለት እዩ ምዃኑ፣ እንተኾነ እዚ ናይ ሰላም መስርሕ ዕንቅፋታት ከጋጥሞ ጸኒሑ ኢሉ ነቲ ዕንቅፋታት ኣይሓብአን። ሕጂ ኣብኡ እንታይ ይብል? ቁሩብ ሓንቲ ሕጡብ ከንብበልኩም ኣፍቅዱለይ። እቲ ምኽንያት ናይቲ መስርሕ ሰላም ከምቲ ዝድለ ክስጉም ዘይምኽኣሉ ርዱእን ብሩህን እዩ። ብቐዳምነት ሰላም ከተምጽእ ግዜ ዝሓትትን ከቢድን፣ ክትዕቅቦን ከተደልድሎን ድማ ዝነውሐ ግዜ ዝሓትትን ዝያዳ ዝኸበደን እዩ። 2 ዓመት ኣብ ጉዕዞ ዘላቒ ሰላም ክልተ ሃገራት ድማ ብተዛማዲ ሓጺር ግዜ እዩ። ብተወሳኺ ኢትዮጵያ ብኣዝዩ ጽንኩር ዝተሓላለኸ መሰጋገሪ መድረኽ እያ ትሓልፍ ዘላ። ግጭታትን ቅልውላዋትን ገና ኣይበተኸላን። ኣብታ ሃገር ሰላም ኤርትራን ኢትዮጵያን ዓንዩ ክልቲኤን ናብ ግጭት ክምለሳ ዝሓልሙን ዝሰርሑን ወገናት ኣለዉ። እዚኦም እቶም ናይቲ ከባቢ ከም በዓል ወያነ ጥራሕ ዘይኮኑስ እቶም ርሒቖም ነቲ ቅልውላው ዘመሓድሩ ናይ ምዕራብ ሓይልታት እውን ደሚርካ ማለት እዩ። ሕጂ ኣብቲ ግጭትን ክምለስ ዝሓልሙን ዝሰርሑን ወገናት ኣለዉ። ብቐንዱ ጉጅለ ወያነ ወጻኢ ካብ ኢትዮጵያ ኣብዚ ዞባን ኪንኡን ሰላም ክልቲአን ሃገራት ቀንዲ ዕንቅፋት ንስሱዕን ኣዕናውን ረብሓታቶም ዝቖጽርዎን ንኽዘርግዎ ለይትን መዓልትን ህርድግ ዝብሉን ሓይልታት ኣለዉ። ሱዳን ትሓልፎ ዘላ ብተመሳሳሊ ኣጸጋሚ መሰጋገሪ መድረኽ፣ ሶማልን ደቡብ ሱዳንን ድማ ገና ዘይተረጋግኣን ዘይደልደላን ምዃነን ተወሳኺ ጸገም ዝፈጥር እዩ። ብሓጺሩ ጉዕዞ ሰላም ኤርትራን ኢትዮጵያን ኣብ ውሽጢ ዝተሓላለኸን ስግኣት ዘንጸላለዎን ዘቤታዊ ዞባውን ኣህጉራውን ኩነታት እዩ ዘገም ዝብል ዘሎ። እዚ ከም ሕማም ኮሮና ቫይረስ ዝኣመሰሉ ድቦላታት ከይወሰኽካ እዩ ኢሉ ሽዑ ናብቲ መደምደምታ እቲ ሰላም ዝያዳ ውሕስ ንክኸውን ኤርትራ ከይተሓለለት ክትሰርሕ ምዃና እዩ ዘብል። እዚ ኣብ ጁላይ ነይሩ፣ ወርሒ 7። እዚ ወርሒ 7 እቲ ሓደ ካብቶም ቀንዲ ዓንቀፍቲ ናይዚ መስርሕ ሰላም ጉጅለ ወያነ ምእላዩ፣ እተን ዝተጠቕሳ ሓይልታት ነዚ ሰላም ክጉልብትን ክስስንን ክሰፍሕን ዘይደልያ፣ ብዋጋ ናይ ዘይርግኣትን ቀጻሊ ዕግርግርን ናይ ከባቢ ቀርኒ ኣፍሪቃ ከዓ ረብሓታተን ከደልድላ ዝደልያ፣ ኣብቲ ጎደቦና ዘለዋ ሓይልታት ይኾና ኣዝየን ርሒቐን ዘለዋ ናይ ምዕራብ ሓይልታት ከም ዘለዋ ክንዝንግዕ የብልናን። I think እዚ ሕጂ ንሪኦ ዘለና ጠራዕራዕን ናይ ዕርበት ናይ ወያነ ፈጢሩሎም ዘሎ ሻቕሎት ከዓ ካብዚ ዝምንጩ መስለኒ። እዚ ዝበልካዮ ብጻይ ቴዲ፣ ን30 ዓመት ዝሓብሓብካዮ እሙን ዓሽከርካ ከዳሚኻ ክኸደካሲ ቀሊል ነገር ኣይኮነን ማለት እዩ ንዓኣተን። ስለዚ ኣብዚ ነቲ ስትራተጂ ናይ ኤርትራ ውሑስ ጎደቦ ናይ ምፍጣር፣ እቲ ሰላም ሰፊሑ ምርግጋእን ኪንኡ ዝኸይድ ቁጠባዊ ሽርክነት ኣቢሉ ኣቢሉ ከዓ ናብ ቁጠባዊ ውህደት ዘምርሕ ዓብዪ ዕዳጋ ዝፈጥር፣ ነዚ ብኣወንታ ዘይጥምትኦ ብዙሓት ሓይልታት ኣለዋ። እዚአን ሓይልታት ከዓ ሕኒን ክብላ ንሪአን ኣለና። እንተኾነ ግን እቲ ዳይናሚክስ ተቐይሩ እዩ። ሕጂ ንጃንዳ ካብ መቓብር ኣፍሒርካ ከተተስኣ ዝከኣል ኣይኮነን። ማለት ተኣምራት ከምዚ ናይ ክርስቶስ ንኣልኣዛር ዝተስኦ ዓይነት እዩ ከድልየካ ማለት እዩ። እሱ ከዓ ዘይከኣል እዩ። ፊዚካሊ መውት መይቱ፣ ኣብ ጉድጋድ ዝኣቱ ተሓቢኡ ተሸጒጡ፣ እታ ጃንዳስ መይታ እያ። ትንፋስ ሰኺዕካ ሕጂ ከተተስኣ ዝከኣል ኣይኮነን። ግን ከምቲ ዓንተወይ ብጻይ ጅናይ ዝጠቐሶ እውን እቲ ሓድጊ ግን እቲ ቶክሲክ ሌጋሲ፣ እቲ መርዛም ሓድጊ ናይዛ ጭፍራ ኣብ ኢትዮጵያ ገና እቲ ናይ ከፋፋሊ መቆንቆኒ ቁንቁኖ ኮይኑ ብውሽጢ ክበልዓ ዝፀንሐ፣ ብሄራ ምስ ብሄር ዘጋጩ፣ ሃይማኖታት ዘጋጩ፣ እንዳታት ቀቢላታት እናጋጨወ ን30 ዓመት ዓብዪ ዕንወት ዘምፃላ ሌጋሲ ወይ ሓድጊ ናይ ወያነ ብሓንቲ መዓልቲ ብዕርበት ናይዛ ጃንዳ ኩሉ ስታይሉ ተዘርዚሩ ክውዳእ ኣይኮነን። ገና ቁሩብ ሓደ ሓደ ዝተርፍ ናይ ሕፅቦ ስራሕ ኣሎ። ግን ሪቨርስ ክገብሮ ዝኽእል ነዚ መስርሕ እዚ ናይ ሰላም ዘሎ ይመስለንን። ኣብ 2021 ከዓ ዝያዳ እናጎልበተ ምርግጋእ ናይ ኢትዮጵያ ሰላም ዝያዳ እናዓበየ፣ ሆፕፉሊ እዚ ሓደ ሓደ ዘሰክፍ ተርእዮታት ዘሎ ኣብቲ ናይ ዶብ ኢትዮጵያን ሱዳንን እውን ብልዝብ፣ ብዲፕሎማሲን ብልቦናን ዘይፍትሐሉ ምክንያት ኣይረኣየካን። ንረብሓ ሱዳን ኣይኮነን፣ ንረብሓ ኢትዮጵያ እውን ኣይኮነን። ስለዚ እቲ ሃናፂ ፅምዶ ናይ ኤርትራ ኣብዚ እውን ወሳኒ ክኸውን ከም ዝኽእል ዘጠራጥር ኣይኮነን። እቲ ዲፕሎማሲያዊ ንጥፈት ክጉልብት ክዓቢ ክኽእል ኣለዎ። እቲ ጎደቦ ዝያዳ ናብ ውሑስ ምርግጋእን ናብ ናይ ሽርክነት ፅምዶ ክኣቱ፣ ድሕሪ ደጊም እዚ ዚሮ ሳም ጌም ዝበሃል ናይ ቀፃሊ ኩናት፣ ቀፃሊ ዕግርግር ንማንም ዘርብሕ ከም ዘይኮኑስ ዳርጋ ኮንሰንሱስ፣ ሓፈሻዊ መረዳእታ ኣብቲ ህዝብታት ናይዚ ከባቢ ሰሪፁ ስለ ዘሎ፣ እዚ ሓደ ሞመንቱም ዓብዪ ድፍኢት ክፈጥረሉ እዩ። እተን መንግስትታት እውን፣ ብሕልፊ መንግስቲ ኤርትራ፣ መንግስቲ ኢትዮጵያ፣ መንግስቲ ሶማልያ ከም ሰለስተ ወሰንቲ ኣዕኑድ ኮይነን ክደፍኣሉ ምዃነን ዘጠራጥር ስለ ዘይኮነ፣ ኣብ 2021 እቲ ሰላም ዝያዳ እናሰፍሐ ዝያዳ ውሑስ ከም ዝኸውን ብወገነይ ጥርጥር የብለይን። I'm sure ንስኻትኩም ክልቴኹም እውን ኣብዚ ከም ትሰማምዑ ርግፀኛ እየ። ሕጂ ናብ ምዝዛም ገፅና ክንከይድ እምበኣር፣ ዘይጠቐስናዮ እንተሎ ወይ ከተመሓላልፍዎ ትደልዩ መልእኽቲ፣ ናይ ሰናይ ትምኒት መልእኽቲ ናብ ሓድሽ ዓመት 2021 እንተሎ፣ ንክልቴኻትኩም ዕድል ክበኩም እየ። ብጻይ ግርማይ ኣስፋ ዓንቂ ብቴክኒካዊ ምኽንያታት ክሰልጥ ኣይከኣለን፣ ግን ነመስግኖ ኣብዚ ምሳና ምስታፉ። ካልእ ዝሰፍሐ መደብ ጌርና ከዓ ምስኡ ዕላልና ክንቅጽሎ ምዃንና እረጋግጸልኩም እሞ፣ ብጻይ ጀናይ ናባኻ እያ። መዛዘሚ መልእኽቲ ወይ ብዛዕባ እዚ ክንዛተየሉ ዝወዓልና ዘምሰና ዘይተተንከፈ ነጥብታት ትብሎ እንተሎ ጌርካ ዛዝመልና፣ ብድሕሪኡ ናባኻ ብጻይ ቴድሮስ። እወ፣ ብቐዳምነት ንኣዳለውቲ ፕሮግራም ሆርን ኣፍሪካ ቲቪ ከምዚ ዓይነት ዕድል ከፊትኩም እቲ ዘለና ኣረኣእያ ኣብ ፓብሊክ ሼር ንክንገብር ባይታ ምፍጣርኩም፣ ብጻይ ኤልያስ መሳርሕትኻ ከመስግነካ ደሊ። ካብኡ ብምቕጻል በዚ ኣጋጣሚ እቲ ሓድሽ ዓመት እንዳመጻ እዩ፣ ንኩላትኩም ኩላህና ርሑስ ሓድሽ ዓመት ይብል። ብዓብዩ ግን እቲ ናይዚ ዓመት እዚ ሕጂ ክንዛረበሉ ዝጸናሕና ሓፈሻዊ ኩነታት ኣብ መኸተ ኮቪድ ይኹን ካልእ ምዕባለታት ናይ ወያነ ኩሉ ብኣወንታ ከም ዝተሰርሐ ኢና ክንዛረብ ጸኒሕና። ኣብዚ ከዓኒ ንኩሉ ህዝቢ ኤርትራ፣ መንግስቲ ኤርትራ፣ ሓይልታት ምክልኻል ኤርትራ በዚ ኣጋጣሚ እንቋዕ ሓጎሰና፣ እንቋዕ ኣብቅዓና ይብል። የቐንየለይ። የቐንየልና። ንዓና እውን ብጻይ ጀናይ ኩሉ ጸጽቡቕ ሰሰናዩ እውን ንምነየልካ ንዓኻ፣ ስለ ተሳታፍነትካ ከዓ እናመስገና ኣብ ቀጻሊ ኣበርክቶኻ ይፈለየና ንብል። ብጻይ ቴድሮስ። ኣነ እውን እመስግን። ምናልባት ኣብዚ ክዝክሮ ዝደሊ ኣብ 2020 ካብቲ ዝነበረ ኣወንታዊ ነገራት ሰናይ ክራማት ነይሩ። ካብቲ ኣዝመራ ጀሚርካ ኣዝዩ ሓያል ጽቡቕ ዝርግሐ ዝነበሮ ክራማት እዩ ነይሩ። ኣብ ዝበዝሕ ክፋል ናይ ኤርትራ ጽቡቕ ምህርቲ ኣብ ዝበዝሕ ክፋል ተሓፊሱ ኣሎ። ምናልባት ኣብ ገለገለ ውሕድ ክብል ይኽእል ይኸውን፣ ግን ብኣጠቓላሊ ኣብ ሸፈነ ዝናብ ዝነበረ ጽቡቕ ነይሩ። ስለዚ ንስኻ ጽቡቕ ሓሊንካ ከም ሕብረተሰብ፣ ከም ሰብ ወላ ወዲ ሰብ ክትሰድድ ከለኻስ ኣማልኽቲ እውን ሕግዙኻ ስለ ዝኾኑስ ጠሊ ዝነበሮ ብምንባሩ ናይዚ ዓመት ጽቡቕ እዩ። ምስኡ ዝመጸ ኣንበጣ ብተኸታታሊ ወፍርታት ነይርዎ፣ ክምከት ተኻኢሉ፣ ኮቪድ ክምከት ተኻኢሉ። ኣብ ውሽጢ እዚ ኩሉ እንታይ እዩ ኣብዚ ዝሓለፈ ቅንያት ብጻይ ህዝባዊ መንግስተኣብ ዝጸሓፋ ነይሩ፣ ምስጋና ንሓይልታት ምክልኻል ኤርትራ ማለት እዩ፣ ነዚ ሓይልታት ልምዓት። ዝኾነ ብዛዕባ ሃገርና ኢልና ክንሓስብ እንከለና ወግሐ ጸብሐ ኩልንትናኦም ገዲፎም ንነብሶም ኩልንትናኦም ዝህቡ ስለ ዘለዉ፣ ኣብዛ ብሓቂ ልዕሊ ኩሉ ነዚኦም ክንዝክርን ክንምጉስን ይግብኣና። ኤርትራ ሲ ውጽኢት ከቢድ ዋጋ እያ፣ ውጽኢት ከቢድ መስዋእቲ እያ። ስለዚ ነዚ ኩሉ ኣብዚ ዓመት እዚ ብፍላይ ኩሉ ሻዕ ንዝክሮም ኢና። በዚ ኣጋጣሚ ኣብዛ 2020 ድማኒ ነዚ ትእምርቲ ጽንዓት ዝኾኑ ውፉያትና ጀጋኑና ክምጉስን ክዝክርን ባህ እብለኒ ማለት እዩ። እዚ ኮቪድ ክንዛነየሉ የብልናን፣ ኣብ መወዳእታ ንበጽሕ ኣለና። ኦፍ ኮርስ ሕጂ ኣብ ኣፍሪቃ ኣብቲ ሳልሳይ ዓለም ብሕጂ እንታይ ናበይ ገጹ እዩ ክምዕብል ስጋብ ሕጂ ምናልባት ከም በዓል ብራዚል ከም በዓል ህንዲ ሓያል ለብዒ ጸኒሕወን ኣሎ። ግን ኣብ ኣፍሪቃ ሕጂ ምናልባት ሓደ ሓደ ዘስግእ ነገራት ይረአ ኣሎ። ኣብ ኤርትራና እውን ከምኡ። ስለዚ ንሕና እቲ መኸተ ቀጻሊ እዩ ዘሎ፣ ቀጻሊ እዩ ክኸውን ዘለዎ። ኣነ ኣብዚ ናይ ምስናይ ክህሉ ዝኽእል ሓደ ሓደ ነገራት ኣብዚ ናይ ቫክሲኔሽን ሕቶ ብዕቱብ ክንሰርሓሉ እሞኒ ተወፊና ህዝብና እቲ ዕድላት ክረክብ ክንሰርሕ እጃምና ክነበርክት እየ ኣብዚ ኣጋጣሚ እዚ ክምሕፀን ከዘኻኽር ዝደሊ። ማለት እዚ ክንገብሮ ንኽእል ኢና። እቲ ዋግኡ እቲ ገለን ኣብዚ ቀረባ ፈሊጥና ወፍሪ ክነካይድ እሞ ኩሉ ኣካላት፣ ኩሉ እዛ ማሕበራዊ ሚድያ ዝነጥፍ ሰብ ካልእ ነዚ ጎስጓስ እዚ ክንጉስጉስን ፀግዐይን ደገፍን ሓይልን ከም ናይ ቀደምና ክንከውን ባህ ይብለኒ። ወያነ ተቐቢራ ኣላ። ኣብዚኣ ክዝክሮ ዘይደሊ ምዚ ናይ ቀብሪ ወያነ ምጥፋእ ወያነ ፅቡቅ እንዲ ሕጂ ተዛኒኻ ወያነ እቲ ንምነዮ ነበርና ወያነ ቀብሪ ወያነ ምዃኑ ፅቡቅ እዩ። ክልተ ነገራት ክልተ ተርእዮታት ዝተረኣየ ኣሎ ውሽጢ እዚ ጉዕዞ እዚ። እቲ ሓደ ናይ ዝተደርዐ ኤርትራዊ ሃገራውነት እዩ። ምስ ናይ ብዙሕ መግለፂታት ኣብዚ ማሕበራዊ ሚድያ ዝረአ ዝተፈላለየ ናይ ባንዴራ መግለፂታት ናይ ካልእ ኣዝዩ ባህ ደስታ ዘስንቕ እንድዩ። ኩሉ ዝበዝሕ ሰብ ተመሊሱ ኣብ ልቡ ዋላ ካልእ ገለመለ ፀገማት ዝነበሮ ገለ ምድንጋራት ዝነበሮ ኩሉ ዝዓስለሉ ኩነታት ምፍጣሩ ርኢና ኢና። ስራሓት ከም ናይ በዓል ኣወል ስዒድ እውን ርኢና ኢና ሓጋዚ። ስለዚ እዚ ሓደ እዩ። በቲ ሓደ ወገን ድማኒ ብጣዕሚ ቀይሕ መስመራት ሰጊሮም ንፁር ናይ ክድዓት መስመር ዝተኸተሉ እውን ርኢና ኢና። ስለዚ እዋን ፍለ ፍለ ስለ ዝኾነ ፅቡቅ ገይሩ ምሂርና እዩ። መን ናትና መን ዘይናትና። እቲ ዝበዝሕ ምስ ኣንጻር መንነትናን ሓድነትናን ዝቐንዐ ናይ ከፋፋሊ ሚሳይላት ድማኒ ሎሚ ዋንኡ ኣበይ ምንባሩ እውን ዘነፀረልና ግዜ እዩ። ትካላት ትምህርቲ ናይ ወያነን ናይ ካልእን ከም ኤርትራውያን ተመሲለን ከም ካልኦት ዓሌታት ናይ ኢትዮጵያ ተመሲሎም ነነድሕዱ ሰብ ከዋቅዑ ብዞባ ዝፈተንዎን ካልእ ሎሚ እቲ መሬት ፀርዩ ስለ ዘሎ እቲ ሕፅቦ ቀፃሊ እዩ። እቲ ተሓሳስባ እቲ ሓድጊ እኩይ ሓድጊ ክሕፀብ እዩ። ኣብዚ ዝሓየለ ብራኸ ኣለና። ብዝያዳ ሕጂ ኣብዚ ዝመፅእ 2021 ናይ ሕውየት ግዜ እዩ። እቲ ተዓዊትና ምውፃእና ሓደ እንድዩ፣ ግን ዋጋን በሰላን ከቢድ እዩ። ስለዚ ኤርትራዊ ኮሚኒቲ እንደገና ኣሐይልና ሰብና ክንሕብሕብ ነነድሕድና ዝያዳ ክንተሓላለ ሰብና ክንመልስ ሓድነትና ክነጠናኽር ናይ ልምዓት ስራሓትና ናይ ዕብየት ስራሓትናን ክነበራትዕ ንሕያል ኤርትራዊ ኮማት ቀፃሊ ንዛረበሉ እዩ። ሕጂ ዝያዳ ሃገርናን ኮሚኒቲናን ኣብ ዘዘለናዮ ክንሃንፅን ክንድንፍዕን መድረኻዊ እዩ እሞ ርሑስ ናይ ሰላም ናይ ራህዋ ናይ ቅሳነት ናይ ብልፅግና ናይ ፍቅሪ ሓድሽ ዓመት 2021 ንግበረልና። በዚ ኣጋጣሚ ድማኒ እዛ ከምዚ ዓይነት ናይ ሚድያዊ ሓይሊ ክዓቢ ኣለዎ፣ ሚድያ ክዓቢ ኣለዎ። ድምፅና ዘቃልሕ ናይ ህዝብና ባህጊ ናይ ብዝሓውነትና ጉዳይ ንኩሉ ናትና ዘበለ ክሕይል ስለ ዘለዎ ብኩሉ ቀርኒ ኣፍሪካ ቀርኒ ኣፍሪካ ቲቪ ነዚ ተበጊሳትሉ ኣላ። ብብዙሓዊ ኤርትራዊ ብዙሕነት ትንፀባረቐላ ናይ ታሪክን ህልው ኩነታትን ናይ ኮማዊ ዕብየትን ካልእ ፀጋታትናን ሃገራውን ዞባዊ ኩነታት ዞባዊ ሽርክነታዊ ኩነታት ናይ ቀርኒ ኣፍሪካ ኩሉ ኣብ ማእከል ጌራ ንዝሓለፈ 31 ዓመት ክትነጥፍ ክትሰርሕ ፀኒሓ እያ። ብሕጂ እውን ንዝነውሐ ብዝተሓደሰ ብምውርራስ ክትሰርሕ ተበጊሳ ስለ ዘላ ብኩሉ መልክዓት ደገፍ ሞራላዊ ንዋታዊ ደገፍ ከይፍለያ ከዘኻኽር ይደሊ። ርሑስ ሓድሽ ዓመት። ንዓኻን ስድራ ቤትካን እውን ርሑስ ሓድሽ ዓመት ብጻይ ቴድሮስ። ናይ ብሓቂ ጽቡቕ መዛዘሚ መጠቓለሊ ሓሳባት ኢኻ ሂብካና። እዚ ዘተና ንኩሉ ናይ 2020 ፍጻሜታት ብጥልቀት ብዕምቆት ዝድህስስ ዋላ እኳ እቲ ዘይነበረ ነቲ ዓበይቲ ዓበይቲ ንብሎ ግን ክንድህስስ ፈቲና ኣለና። ዳርጋ ኩሉ እቲ ዝበሃል ክልቲኹም ኣመሊክሞ ስለ ዝኾንኩም ንዑ ክደግሞ ኣይኮንኩን። ኣብዛ ናይ ምሕያል ናይ ዜና ናይ ሚድያ ስራሓትና ዝበልካያ ግን ኣነ እውን ኣስሚረ ክዛረበላ ሓደ ብ 2020 ጽቡቕ ኣንፈታት ዝረኣናሉ ዓመት ምዃና እቲ ዝጸንሓና ድኽመታት እናፈወስና እቲ ናይ ዜና ስራሓትና ናይ ሚድያ ስራሓትና መኸተቲ ኣንጻር ኤርትራ ክኸይድ ዝጸንሐ ናይ ጸለመ ፕሮፓጋንዳን ናይ ስነ ኣእምሮኣዊ ኩናትን ብዕቱብ ክንተሓሓዞ ምጅማርና ተስፋ ዝህብ ኣንፈት እዩ ነይሩ። ምንቲ እዚ ንሕና ኣብ ሆርን ኦፍ ኣፍሪካ ቲቪ እቲ ገብሮ ዘለና ስራሓት ዝያዳ ኣሕይልና ክንቅፅሎ ምኳንና ደጊምና ቃል ንኣተና፣ ሓገዝኩም ኣይፈለየና ንብል። እቲ ንገብሮ ዘለና ናይ ወፍያታት ገንዘብ ምውፃእ፣ ንሕና እቲ ህዝብና እዩ ሓይልና፣ ርእሰ ምርኮሳ ኢና ንኣምን። ስለዚ ነዚ መርበብ እዚ ክዓብን ኣብቲ ዝለዓለ ደረጅኡ ንሓስቦ ንኸነብፅሖን ገንዘባዊ ሓገዝ ስለ ዘድልየና ዝካለኩም ከተበርክቱ ደጊምና ንፅውዕ። ካልእ እቲ ከነስተባህለለን ዘለና፣ ብዝቕፅል ዓመት እውን ብዝያዳ ከነሐይለን፣ ኣብዚ ናይ ዳያስፖራ ራብዓይ ግንባር ከምቲ ቀዲምና ዝጠቐስናዮ ናይ ሞያ ማሕበራት፣ ሞያዊ ተሳታፍነት ናይ ኤርትራውያን ክኢላታት ኣብ ኩሉ ዓውድታት ሲ ኤርትራ ዓቢ ጸጋ እዩ ዘለዋ። ኩሉ ዓውድታት ናይ ምህንድስና ድዩ፣ ናይ ኮምፒውተር ሳይንስ ድዩ፣ ናይ ዝተፈላለዩ ዓውድታት ናይ ሕክምና ድዩ፣ ኮታሲ እቲ ዘሎ ጸጋታት ናይ ክኢላዊ ዓቕሚ ቀሊል ስለ ዘይኮነ፣ ብዝተወደበ መልክዕ ብኣድማዕነት ክሰርሕ ምእንቲ፣ እዚ ናይ ሞያዊ ውደባ ኣብ 2021 ብዕቱብ ክንተሓሓዞን ክንደፍኣሉን ዘለና ኮይኑ ይስምዓኒ። እቲ ካልኣይ ኣገዳስን ነጥቢ ከዓ ናይ መንእሰያት ሕቶ፣ ተሳታፍነት ናይ መንእሰያት ኣብዚ ናይ ኤርትራ ኮሚኒቲታት ወይ ማሕበረ ኮማት ክዓዝዝ ኣበርቲዕና ክንሰርሓሉ ኣለና። መንእሰይ እቲ ዳይናሚካዊ ሓይሊ፣ መንእሰይ እቲ ለውጢ ዘምፅእ፣ መንእሰይ እዩ ነዚ ዝቕፅል መድረኽ ናይ ቁጠባዊ ህንፀት ሃገር፣ ናይ ወፍሪ፣ ናይ ልምዓት፣ ናይ ህንፀት ሃገር ከውሕሶ ዝኽእል እሞ፣ ከምቲ ኣብ ዝሓለፈ መድረኽ መኸተ ናይ ንልኡላውነትን ናፅነት ምውሓስን ዝተገብረ ናይ ዋርሳይ ወለዶ ታሪኻዊ መስተንክራዊ ተሳታፍነትን ዝለዓለ መስዋእትን፣ ኣብዚ ዝቕፅል መድረኽ እውን ንዕኡ ዘውሕስ ውዳቤታት ክንገብር ዘለና ኮይኑ ይስምዓኒ። ከምቲ ዝበልኩሞ፣ እዚ ኩሉ ዓወታት ኤርትራ፣ ነዚ ኩሉ ብድሆታት፣ ነዚ ኩሉ ተፃባእነት፣ ነዚ ኩሉ ኩናት ብንጢሳ ንክትወፅእ ዝገበሩ ክቡር ህይወቶም በጃና፣ በጃ ሃገር ዝሓለፉ ሰማእታትና ናይ ዝሓለፈ መድረኽ 20,000 ብሓበን ክንዝክር፣ ብሳልኦም ሃገር ውሒሳ ከም ህዝቢ ኮሪዕና፣ ሰላም ክመፅእ ክኢሉ እሞ፣ እቲ መስተንክር ጅግንነታዊ መስዋእቶም ከይዘከርናዮ ክንሓልፍ ኣይንደልን። ንኩሉ ህዝቢ ኤርትራ ኣብ ውሽጥን ወፃእን ርሑስ ሓድሽ ዓመት፣ ናይ ቅሳነት፣ ናይ ሰላም፣ ናይ ራህዋ፣ ናይ ብልፅግና ዓመት ክትኮነልና እምነ እናበልኩ፣ በዛ ሓፃር ቪድዮ ክሊፕ ካብ ቅርዓት ሶሻል ሚድያ ኮሊልና ዝኣኻኸብናየን፣ ንመንእሰያት ኤርትራ ሓበን፣ ብዛዕባ ኤርትራውነቶም፣ ብዛዕባ ኤርትራዊ ሃገራውነቶም ከንፀባርቑ ከለዉ ተርኢ ቪድዮ ክሊፕ እያ እሞ፣ ንኩሎም ኣብቲ ምስሊ ኤርትራ ንምድዋን ዝግበር ዝነበረ ስነ ኣእምሮኣዊ ኩናት ንዕኡ ንምምካት ኣብ ሶሻል ሚድያ ተቢዖም ክቃለሱ ዝፀንሑ፣ እሱ እውን ሓደ ዓውዲ ኩናት እንዲ ኮይኑ ፀኒሑ። ብዙሓት መንእሰያት ክጠቅስ ይኽእል። ንኣብነት ብፃይ ጀናይ ሓደ ካብኦም እዩ። ብፃይ ቴድሮስ ሓደ ካብኦም። ብዙሓት እዮም እቶም ኣብዚ ዓውዲ መኸተ ክሳተፉ ዝፀንሑ። ኤርትራ ምስላ ክድውን የብሉን። ሃገራውነት ናይ ኤርትራ ከብሕጎግ የብሉን። ፍቕሪ ሃገር ክዓዝዝ ኣለዎ፣ ሓድነትና ክንፀባረቕ ኣለዎ ኢሎም ብትብዓት ኣብ ግንባር ናይ ሶሻል ሚድያ ክምክቱ ዝፀንሑ እውን ከነመስግኖም ንፈቱ። እዛ ቪድዮ ክሊፕ ከዓ ንዓኣቶም ከወፍያ ደስ ዝብለኒ እሞ፣ ክሳብ ኣብ ቀፃሊ ብካልእ መደብ ንራኸብ፣ ርሑስ ሓድሽ ዓመት እናበልኩ፣ ኤልያስ ኣማረ እየ። ሰላም ምስ ኩልና። ዓወት ንሓፋሽ። ንዕወት ወንዕወት ኣብ መትከልና።